ممكن. السلام عليكم ورحمة الله وبركاته። ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ከመይ ኣምሲኹም? ምሳና ሻሂ ስተዩ ንዑ። بسم الله. ايش دخل في الشاي؟ ኣለኹም ደኒ? እስከ ንዑ ሻሂ ስተዩ፣ تفضلوا ሻይ። ሰዓረ ረኣይዎ። خبلنا، خبلنا. ከመይ ኣምሲኹም? إن شاء الله طيبين። ንዑ እስከ ተኣከቡ። እስከ ናብቲ ባሕሪ ክነርእየኩም። ኣይዋ። ከመይ ኣለኹም? ደሓን ዶ ጥዕና? ሸኽባርኩም? ምሳና ኣብቲ ናይ ረቢ ተፈጥሮ ክነርእየኩም ኢና። እስኪ ረኣይዎ። أهلا يا أختي، أهلا بك. أهلا بك ኣሕመድ። ደርደሻ እዚኣ እስከ ንዑ። ቁርትለይ ደርደሻ ኣብዚ። ሰላም ናችሁ ሁላችሁ? እናንተም አማርኛ በጣም ቆይቻለሁ። ከመይ ኣለኹም? ንዑ እስከ እተው ሓሳብ ተልኩም ሓደ ሓደ ነገር ክንዕልል። شكلكم ፀሓይ ምስ ኣተወት ኢና መፂና። ሎማዓንቲ ብጣዕሚ ሃሩር ነይሩ። ማሻኣላ፣ ማሻኣላ። ዩቱብ ኣትየ ነይረ ላይፍ፣ ግን እንታይ ከም ዝኾነ ተቋሪፁ ንዓቶም ኣብዩ ናባኻትኩም መፅየ። ኦኬ። ሃይ፣ ምን እዚ? ሃደጌ ካረን፣ ካረን ከመይ? ኩልኹም ሰላም ዲኹም? ኦኬ፣ ተኣከቡ መቕሩብ፣ ነጃት፣ ወሰህለን። ሓደ ሓደ ነጥቢ ሓሲበ ኣለኹ ክዛረበኩም። ሎማዓንቲ ኣጋጣሚ ምስ ገሊአን ኣዴታት ኣብ ዓለም ዘለዋ ተዘራሪበ ነይረ። ንሱ ከዓ ብዙም ማለት እዩ። ሓደ ሓደ ሓሳባት ነዞም ናይ ሸባብ፣ ነዞም ናይ ወለዲ ሓደ ሓደ ሽግራት ከብፅሐልክን እየ እውን ስለ ዝበልክወን፣ ብዛዕባኡ ነጥቢ ኣፀቢቐ ኣስፊሐ ስጋብ ዝዛረብ ሓሳብኩም ክሰምዕ ደልየ ነይረ። ተኣከቡ ቁሩብ። ሕጂ ሰንበት እዩ። ኣብ ገዛኹም ኢኹም ትህልዉ። ንዑ ኣብዚ ገምገም ባሕሪ ምሳና። ኑርያ ኢብራሂም፣ ኣህለን ወሳህለን። ቆልዑ ትሰምዕዎም ኣለኹም? ዓሊ፣ ኣህለን ወሳህለን። ኣቡ፣ ሰላማት፣ ሰላማት ኩልኹም። ኢብራሂም፣ ማሻኣላ ተባረከላህ። ወሪኢኹም ዶ ኒኦ? ያኒ ብድምፂ ከማን ስምዕዎ፣ ፅን ኢልኩም እቲ ባሕሪ ደስ ይብለካ። ንባዕሉ ድምፂ ኣለዎ እቲ ባሕሪ፣ ስብሓንላህ። سبحان الذي خلق رب العالمين። እወ፣ ምሽ ድምፂ ኣለዎ ወን። ኣህለን ወሳህለን። ጠይብ፣ 27 ሰብ እስከ ቁሩብ ክንጽበ። ኩሎም እስከ ሸር በልዎ። ሸር ተኽኢልኩም ክትብልዎ ጽቡቕ ነይሩ። እስከ እዚኣ ሸር ምባልሲ። ወዓለይኩም ሰላም ዘይኑ መሓመድ ኑር፣ ኣህለን ወሳህለን። ሓያት ሓምዛ፣ ማሻኣላህ፣ ማሻኣላህ። እስከ ወለዲ ዲኹም ሸባብ ዲኹም ዘለኹም ኣብዚ? ኣነ እንታይ ክዛረበኩም ደልየ መስለኩም? ሎማዓንቲ ዝርርብ ነይሩና ምስ ገሊአን ኣዴታት። ሓደ ሓደ ሽግራት ዘጋጥም ዘሎ ኣብቶም መናእሰይሲ፣ ማሻኣላህ ብዙሕ፣ ብዙሕ ብሕልፊ ኣብዚ ኤውሮጳ፣ ኣብዚ ኣሜሪካ ብዙሕ ሰብ ተፈላለዩ እንድዩ። ካብቲ ሓዳር ተፈላለዩ ብዙሓት ቆልዑት ኣቦኦምን ኣዲኦምን ተፈላለዮም ዓብዮም። ጠብዓን እቲ ምፍልላይ ሓድሽ ነገር ኣይኮነን። ግን ንብዙሕ ሰባት፣ ኣህለን ወሳህለን ሰልዋ፣ ንብዙሓት ቆልዑት፣ ንብዙሓት ሰባት ግን ብዙሕ ጉድኣት ከብጽሕ ይኽእሉ። ካብ ገዛ ናብ ገዛ ይፈላለ እንድዩ። እቲ ዘጋጠሞም ሽግራት ይፈላለ እዩ። እቲ ሽግራት ከኣ እቶም ተፋትሑ ሰባት ከኣ ከመይ ገይሮም ይኣልይዎ፣ ካብ ሰብ ናብ ሰብ ይፈላለ እንድዩ። ሕጂ ግን እቲ ሽግራት ዝረኣይ ዘሎሲ እቶም ቆልዑት ክዓብዩ ከለዉ፣ ሓዳር ናብራ ክገብሩ ኢሎም ኣብ መርዓ ክበጽሑ ከለዉሲ፣ እዚ ሽግር ዝርከብ ዘሎ እንታይ እዩ? እቶም ኣቦታት ኣብቲ መርዓ ኣይርከቡን ዘለዉ። ሕጂስ መጺኹም ኣለኹም፣ ክቕይራ ክእል እየ። ኦኬ። ኦኬ። ሰላም ዓለይኩም። ኦኬ፣ ደሓን ቁሩብ በዚሕኩም ኣለኹም። ሕጂ እንታይ እዩ እቲ ሓሳብሲ? እቲ ምፍልላይ ዘሎ እንድዩ፣ ባሕሪ ይስምዓኩም ኣሎ። ላኪን እቲ ሽግር ዝርከብ ዘሎ እንታይ እዩ? ኣወለን ምፍልላይ ናይ ግድን ይኸውን ማለት እዩ፣ ብዙሕ ግዜ፣ ወላ ሓደ ሓደ ግዜ። ግን ኣብቲ ምፍልላይ ክኸውን ከሎሲ፣ ንምንታይ እዩ እቶም ኣቦን ኣደን፣ እቶም ቆልዑት ኣብ መንጎ ዘለዉሲ፣ ፍርያት ናይቲ ርክብ፣ ናይቲ ሪሌሽን ስለ ዝኾነሲ፣ ንሳቶምሲ፣ እዞም ኣካላት እዚኦም ዘንቢ የብሎምን። ኣቦን ኣደን ብምፍልላዮም ንዓኣቶምሲ ዘንቢ የብሎምን። ስለዚ እንታይ ገይሮም ኣብ መንጎ ዝቕርቀሩ ሓደ፣ ካልኣይ ከኣ እተን ኣዴታት ብተፈላለየ ምኽንያት ምስ ሰብኡተን ተፈላለየን ድማ ነቶም ቆልዑት ኣብ መንጎ ቀርቂረን ንኸይራኸቡ ይገብርኦም ማለት እዩ። ሕጂ ሽዑ ምስ ተፈላለኻ በናእሽተይ ከለዉ እንድሕር ዘይራኸቡ ኮይኖም ምስቶም ኣቦታቶም ጽቡቕ ርክብ ዘይብሎም እንድሕር ኮይኑ ማለት እዩ፣ እንታይ ይኸውን ኣሎ? እንዳዓበዩ ክኸዱ ከለዉ ከማን በቃ እቲ ርክብሲ ካብ ብቆልዓኻ ክጅምር ኣለዎ። ምስ ዓበኻ ብሓንሳብ ዝመጽእ ኣይኮነን ማለት እዩ። ካብ መጀመርታ ክህሉ ኣለዎ ማለት እዩ። ሕጂ ቅድሚ ሕጂ ዘዕለልናዮ እንታይ ማለት እዩ? ወለድና ቀደም ክፈላለዩ እንከለዉ፣ ኣብቲ ታሪኽ ንሕና ንፈልጦ ማለት እዩ። ዝኾነ ይኹን ደኣ እምበረይ ኣብ መርዓን ኣብ ሞትን ሰብ ተፈላለዩ ኣይፈልጥን ቅድሚ ሕጂ። ግዴታ ይራኸብ ማለት እዩ። ግዴታ ይኸውን። ምኽንያቱ ተኸባቢርካ እቲ ቤተሰብ እውን፣ ወላ እቶም እንዳ ኣቦ እውን ቤተሰብ ስለ ዝኾኑ፣ ዝኾነ ሽግር ክርከብ ከሎ እተን ቤተሰባት ኣይቆራረጻን። እንድዒ ካባና ድየን ዝልብማ ዝሓሻ ነይረን፣ ወላስ እንታይ እዩ እቲ ልቦም ድዩ ጽሩይ ነይሩ ኮይኑ ንሕና ከፊእና ኣነ ኣይፈልጥን። ግን ኣብ ከምዚስ ኣይፈላለዩን ነይሮም ማለት እዮም። ሕጂ ኸኣ ማዕሮ መርዓ ደቆም ዝኣክልሲ እሳቶም ኣይንመጽን ኢና ኢሎም ክተርፉ፣ ወይ ከኣ እሳተን ኣይትመጹን ኢኹም ኢለን ክኸልኦኦም እተን ኣዴታት፣ ያዕኒ እንታይ ዓይነት ሰባት ስለ ዝኾንና ኢና። ሓደ እዚ፣ ሓደ ኸኣ እዚ እቲ ተሰማሚዖም ዝምርዐውሉ እሞ ኣብቲ መርዓ ዘይርከቡ ወለዲ ማለት እዮም። ብሕልፊ ኣቦታት ከምኡ ጸገም ኣሎ ማለት እዩ። እስታት ናይ ግድን ክዘራረበሉን ክቕየር ዝግባእ ኩነታት እዩ ዘሎ ማለት እዩ። ብሕልፊ እቶም መናእሰይ ከኣ ኣብ መንጎ ይቕርቀሩ ኣለዉ። ኣብ መንጎ ኣቦኦምን ኣብ መንጎ ኣዲኦምን። ሕጂ ማንም ምፍላይ ዝደሊ ሰብ የለን። ተዝኾነሉ ብሓደ ኮይኑ ክቕጽል እዩ ዝደሊ ነይሩ። ግን ተደይኮነ ግን ሕጂ እቶም ቆልዑት ኩሉ ግዜ ሲ ውሽጦም ሲ ክነበላሽዎ የብልናን ንሕና። ሓደ እሱ። ሓደ ከኣ እዚ ናይ መርዓ ጉዳያት ማለት እዩ። መርዓ ናይ ጉዳይ ከኣ ምንታይ ተላዒሉ? እቶም መናእሰይሲ፣ እቶም ኣብ ሓደ ዓዲ ዘለዉ፣ ንበል ኣብ ዓዲ እንግሊዝ ዘለዉ መናእሰይ፣ ኣስላም ማለት እዮም፣ መናእሰይ ኣብ ስዊድን ዘለዉ፣ ኣብ ኣሜሪካ ዘለዉ፣ ዝተፈላለዩ ዘለዉሲ፣ ምስቶም ደቂ ዓዶም ኣብኡ ዝዓብዩ እንድሕር ዘይራኸቡ ኮይኖምሲ፣ ከመይ ገይሮም ክመራዓዉ ይኽእሉ? እቶም ወለዲ ኸዓ ገሊኦም ዝቃወም ወላዲ ኣሎ። ማለትሲ ተራኺቦም እቶም መናእሰይስ ክፋለጡ፣ ክደላለዩ ናይ ግድን እዩ። ማለትሲ እቲ እስልምና ዝኽልክሎም ኣይኮነን እዩ። ገሊኡ ሰብ ግን እንታይ ይመስሎ? እስልምና እውን ዝኽልክሎ ክራኸቡ። ምኽንያቱ ቀንዲ ግን እቲ ንያ እንታይ ኢልኪ? كلام، كلمي عربي؟ أها، أتكلم عربي زينو. والله اللي قاعدين هنا ما كلهم بيتكلموا عربي، بيتكلموا تግርኛ أو أمحرኛ، وأنا أتكلم تግርኛ لأنه الموضوع، يعني يخص الناطقين بالتግርኛ. فعشان هيك يعني اسمح لي، إني قاعدين نتكلم موضوع عن الأهالي، عن الآباء والأبناء ومشكلة الطلاق. ስለዚ እዚ ሽግራት እዚ ሲ ክእለ ዝግብኦ፣ ክንዛረበሉ ዝግባእ፣ ኣብ በብገዛና፣ ኣብ በብቦታና፣ ኣብ ኮሚኒቲ ኣኼባ ዝገብሩ ሓላፍነት ዘለኩም ሰባት፣ ኣብ ኩሉ እዚኦም መናእሰይ ሲ ይጠፍኡ ኣለዉ። መናእሰይ፣ ደቂ ኣንስትዮ ስጋብ 30 ስጋብ ገለ ይበጽሓ ኣለዋ ከይተመርዓ። ኩሉ ዘንጸርጽር እዩ ዝገርመኩም፣ ብኩሉ ክትሰምዖ ከለኻ፣ ወይ ድማ ናብ ዘይደለኻዮ ሕብረተሰባት ዝበሃል የለን። ጠብዓን ምስቶም ዝዓበይዎም ደቂ ተፈላለየ ዓዲ ክምርዐዉ እንድዮም፣ ሽግር የብሉን። ንሱ ኣይኮነን እቲ ሽግር። ግን፣ ምስ ደቂ ዓድኻ ከማነይሲ ክምርዐዉ እንዳኸኣሉስ ንምንታይ ንሕና ዘይንተሓባበር? ንምንታይ ንሕና ዘይንሕግዞም? ንምንታይ፣ ቀሊል እዩ። ምኽንያቱ ንዓናሲ ብጣዕሚ ዝቐለለን ዝበለጸን ይኾነልና ነይሩ። ገሊኦም እንታይ ይመስለኩም ይብሉ? ኣይንደልን ኢና፣ ሓበሻ ኣይንደልን ይብሉ ማለት እዩ። ምኽንያቱ ብወለዶም ሕማቕ ስለ ዝረኣዩ፣ ሕማቕ ስለ ዝሰምዑ፣ ኣለዋ ዋላ እተን ደቂ ኣንስትዮ ከምኡ ዝብላ ማለት እየን። እተን ደቅና ካልኦት፣ ደቂ ካልኦት ከምኡ ይብላ ማለት እየን። ኣነ ኩሉ ግዜ እንታይ ይብለን ነይረ መስለኩም? ከምኡ ይትበላ። ሓበሻ ኣይንደልን ኢና፣ ደቂ ዝኻልእ ዓሌት ይሕሸና ኣይትበላ። ምኽንያቱ ጠራይ ረቢሲ ምስ ጥዑይ የጋጥመካ እምበር፣ ብዓዲ ኣይኮነን። ጥዑይ ሰብ ማለት ብዓዲ ስለ ዝኾነ ገለ ኣይኮነን። ምናልባት ሕጂ ንሳ ኣነ ወዲ ሓበሻ ኣይደልን እየ ኢላ ካልእ ወዲ ካልእ ዓሌት ክትምርዖ እንከላ፣ እቲ ወዲ ካልእ ዓሌት ዝመጻ እቲ ዝኸፍአ ኮይኑ ክጸንሕ ይኽእል እዩ። ጋራንቲ የብሉን። እንታይ ደኣ ኩሉ ግዜ ዱዓ ትገብር ከለኻ ምስ ጥዑያትን ምስ ሳሊሒን ረቢ፣ የቕርበና፣ የጋጥመና ኢልናስ ክንምነ ኣለና ማለት እዩ። ኣለኹም ዶ ሓሳብ እንታይ ኣለኩም? ስለዚስ በዚታት ብዙሕ ሽግር ይመጽእ ኣሎ፣ ሽግር ይርከብ ኣሎ። እዚታት ክለዓል ይግብኦ፣ ዲስካስ ክግበረሉ ይግብኦ ክብል ደልየ። ወቲኦም መናእሰይ ከኣኒ፣ ነተን ደቂ ኣንስትዮ ብዙሕ ግዜ ደቂ ኣንስትዮ ባዕላተን ስለ ዘይሓታ ንሳቶም ደፊሮም፣ ክጥይቑ ከም ዘለዎም። ደሓር ከኣ ምስ ተጠየቑ ማለት እዮም። ብዙሓት ኣዴታት ከኣ ኣለዋ። ክንዲ ኣቕሊለን፣ ዘቕልላሎም ነቶም መናእሰይ ንኽምርዐውሲ እንታይ ይሓታ መስለኩም? እዚ ክንድዚ ወርቂ ከምጽእ ኣለዎ፣ ክንድዚ ከምዚ ገዛ ክገብር ኣለዎ፣ ክንድዚ እንታይ ሽሙ ክገብር ኣለዎ። በቃ ናይ ማቴርያል፣ ኣተሓሳስባ ኩሉ ማቴርያል ሃመንሲ ጥራይ፣ ማቴርያል ኮይኑ። ንሕና ብጣዕሚ ንርስዖ ኣለና እቲ ረቢ ኣጅሪ ዝገብረሉ ነገራት። ንኣብነት፣ ረሱል ዓለይሂ ሰለም እንታይ ኢሉ? "أقلكن مهرا أكثركن بركة." እቲ ማህሪ ወይ እታ ጓል ኣንስተይቲ ትሽልማት ማለት እዩ። ከም እታ ሽሙ ሲምቦል ዳ እምበረይ እሱ ጥራይ ኣይኮነን እቲ ኣገዳሲ። العفو، العفو። እሱ ኣይኮነን ተገዳሲ። ምኽንያቱ ንሕና ኣገዳሲ ክኸውን ዘለዎ ዝግብኣና፣ ንሕናሲ ብኸመይ ጌርናሲ ኣብዚ ዓለም እዚ ኣብ ሓራም ከይወደቕና፣ ደቅና ኣብ ሓራም ከይወደቑ፣ ኣወዳቶም ይኹኑ ኣጓለቶም፣ ብሓላል ተመርዕዮም ብንእስነትካ ትምርዖ ትወልዱ ዝመስል የለን ክነግረኩም። ኣብ ዓቢ ምስ ዓበኻ ክትወልድ ከለኻ ብጣዕሚ ከቢድ እዩ። ኣነ ሕጂ ብጣዕሚ እዩ ዝገርመኒ። ጓል 26 ዓመት ከለኹ ኣርባዕተ ቆልዑት ወሊደ ወዲኤ ነይረ። 26 ዓመት ሲ ጋና ሸባብ፣ ደቀይ ከማን እታ ዓባይ ጓለይ ሕጂ ካብኡ ምስ ሓለፈት እያ ተመርዕያ መጀመርታ ክትምርዖ ከላ ማለት እዩ። ሕጂ ሲ ይፈላለ እንድዩ ግዜ ካብ ግዜ። ናህና ከማን ዘሕለፍናዮ ብዙሕ ኩሉ ጽቡቕ ማለት ኣይኮነን። ግን ሕጂ ተመሊስካ ክትሪኦ ከለኻ ኣልሓምዱሊላህ ትብል። እንኳዕ ቀልጢፈ ተመርዕየ፣ እንኳዕ ቀልጢፈ ወለድኩ፣ እንኳዕ ቀልጢፈ ተኻረጅኩ ትብል ማለት እዩ። ንምንታይ እቲ ናይ ጓል ኣንስተይቲ ዕድመን ወዲ ተባዕታይ ዕድመን ሓደ ኣይኮነን። እቲ ጓል ኣንስተይቲ ዕድመ፣ ናይ ምውላድን ናይ ምኽባድን ዘለዋ ዕድል ዝሓጸረ ስለ ዝኾነ፣ እቲ ወዲ ተባዕታይ ከዓ ከምኡ፣ ዝደንጎየ ስለ ዝኾነ ሕጂ ንሳ ክትሕልፎ ክትኸስሮ የብላን ማለት እዩ እቲ ግዜኣ። ከምኡ ከኣ እቲ ነጥቢ ካልኣይ ሳልሳይ ዝመጽእ ከኣ ኣብቲ ናይ ኮምፒተንት ዝበሃል፣ ኣብቲ ምግጥጣም ዝበሃል እንታይ እንታይ እዩ ዘራኽበና፣ እቶም መናእሰይ እውን ክዘራረቡ ይግባእ። ኣብነት ማሕበር ደቂ መናእሰይ ተልዮም ወይ እቶም ዓበይቲ ዝተፈላለዩ ኦርጋናይዜሽን መቸም ኣብ ኩሉ ቦታ ኣለኹም። ከመይ ጌርና እዞም መናእሰይ እዚኦም ክነራኽቦም፣ እንታይ እዩ ዘድሊ ኢልካ ክዝረበሉ ክኽእል ኣለዎ። ደሓር ከኣ እቲ ምድልላይ እታ ጓል ኣንስተይቲ መስለን ተን ጓላት ተን ሸባብ ማለት እየን። ኖ፣ ከምዚ ክኸውን ኣለዎ፣ ምሁር ክኸውን ኣለዎ፣ ከምዚ ከብር ኣለዎ። እሳ ትምህርቲ እንድሕር ኮይና ጽቡቕ እዩ። ናይ ግድን ኩልኻ ናይ ተቐራረቢ ትምህርትን ፍልጠትን ክህልወካ ብጣዕሚ ኣድላይ እዩ። ግን ምስቲ ነሲብ ጉዳይ ሓደ ሓደ ግዜ ኸኣ ይምክን ንሳ እታ ጓል ኣንስተይቲ ዝበለጸ ትምህርቲ ክህልዋ ክእል ጸገም የብሉን። ሓደ ወዲ ተባዕታይ መጺኡ ጥዑይ እንድሕር ኮይኑ፣ ሓላፍነት ዝወስድ እንድሕር ኮይኑ፣ ጠይብ ተኾይኑ፣ ጀንትል ተኾይኑ፣ ናይ ግድን ኣይኮነን ከም ናሃትኪ ሰርቲፊኬት ክህልዎ፣ ወይ ድማ ንስኺ ዶክተር ተኾንኪ ንሱ ዶክተር ተዘይኮነ ናይ ግድን ኣይኮነን ዶክተር ክኸውን። ካልእ ስራሕ ከማን ክሰርሕ ይኽእል እዩ። ጓል ኣንስተይቲ ኩሉ ግዜ እቲ ሰብኣይ ክፈርሕ ይኽእል፣ ትምህርቲ ስለ ዘለዋ ክትኮርዐለ እያ፣ ከምዚ ክተብለኒ እያ ክብል ይኽእል። ግን ደቂ ኣንስትዮ ከዓ ንሕና ክነርእዮም ኣለና፣ ተማሂርና ንገዛናን ንደቅናን ንሓዳርና እንዳ ኢምበረ ንሕና ክንፍስሓሉ ወይ ድማ ነቲ ሰብኣይ ፈጨጭ ክንብለሉ ኣይኮነን። ኣይትረስዑ፣ ብዙሓት ደቂ ተባዕትዮ ዝጋገዩ ከዓ፣ ኦ፣ እዚኣ ምህርቲ ተኾይና እኮ ሓያል እያ፣ እዚኣ ትፈልጥ ተኾይና እኮ ከምዚ ኣይኮነትን። ጓል ኣንስተይቲ ከምኡ ኣይኮነትን ትሓስብ። ምስ ትፈትዎ ሰብኣያ፣ ምስ ትደልዮ ሰብኣያ ዘይትኾነሉ ነገር የብላ። ኣብኡታት ከምኡ ዝበሃል ነገር የለን። እንድዒ እተን ዓሻሹ ዶ ክንብለን፣ ዓሻሹ ደቂ ኣንስትዮ ተኾይነን ከምኡ ዝሓስባ እምበረይ፣ መብዛሕትኡ ግዜ ከምኡ ኣይትሓስብን እያ እታ ጓል ኣንስተይቲ። ጥራይ ንዓኣ ዝሰማማዓ፣ ዘኽብራን ዝፈትዋን ዝሓልየላን ሰብኣይ እንድሕር ኮይኑ፣ ዋላ ሰርቲፊኬት ይሃልዋ። እንድዒ ኣነ መቸም እዚአን ኣብዚ ዘለዋ፣ ኣብዚ ኤውሮጳ ዘለዋ ደቂ ኣንስትዮ ንኣብነት፣ ንሳተን ተፈላለየ ደረጃ ናይ ትምህርትን ናይ ሰርቲፊኬትን ክህልወን ይኽእል። ግን እቶም ሰብኡተን ከዓኒ ናይ ግድን ኣይኮነን ካብቲ ሓደ ናሃታ ክላስ ክመጽእ። ምናልባት ዝተሓተ ክላስ ክኸውን ይኽእል እዩ። ጸገም የብሉን። ሕጂ ብኸምኡታት እቲ ናይ መርዓ ዕድል ምድንጓይን ናይ መርዓ ዕድል ምትራፍን ነታ ጓል ኣንስተይቲ ጽባሕ ንግሆ ሓንቲ ጠቕሚ የብሉ። ጓል ኣንስተይቲ፣ ማንም ጓል ኣንስተይቲ ኣደ ክትከውን፣ ክትወልድ፣ ክትከብድ፣ ሰርቲፊኬት ኣብ መንደቕ ኣቐሚጣ ከይወለደት፣ ሓዳር ከይገበረት እንታይ ይገብረላ? ወላ ሓንቲ ይገብረላ። ናይ ግድን ካልኣያ መጓዝምታ፣ መናብርታ፣ መተሓስብታ ሰብኣይ የድልያ እዩ። ናይ ግድን ሰብኣይ ሰበይቲ ተድልዮ፣ ሰበይቲ ከዓ ሰብኣይ የድልያ ናይ ግድን እዩ። ስለዚ ንሕና ከዓ ኣብቲ ሕብረተሰባትና ናይ ብሓቂ ብዙሕ ክንቅየረሉ ዝግባኣና ነገራት ኣሎ። ክንቅየር ኣለና፣ ናይ ግድን ክንቅየር ኣለና። ምክንያቱ ብከምዚ ኣተሓሳስባ እንድሕር ኮይንና ብዙሕ ነገር ሉዝ ንገብር ኣለና። ኣነ እቲኦም ኣብዚ ተወሊዶም ዝዓበዩ ዋላ እቲኦም መናእሰይ ሕጂ ዘለዉ ብዓለም ብጣዕሚ እዮም ዝሕዝኑኒ። ማለትሲ ኣነ ብቐረባ ዝፈልጠን ከማን መን እየን ኣለዋ፣ 30 ሓሊፈን ከይተመርዓዋ። እንታይ እሞ ድሕሪ 30 መርዓሲ እስኪ ሕሰብዎ። መዓስ ኢኻ ኣብቲ ንእስነትካ ቆልዓ ናብትን ናብትን ክትጓየን ከለኻ፣ ንሕናሲ ቆልዑት ሒዝናስ፣ ዓረብያ ተሰኪምናስ፣ ኣቑሑት መሊኡስ፣ ኣብ ኣውቶቡስ ንኸይድ ንወርድ፣ ኣብ ባቡር ንኸይድ፣ እንድዒ ከመይ ጌርና ንኽእሎ ነርና? ኣነ ሕማን ሕጂ ክሓስቦ ከለኹ ብጣዕሚ ይገርመኒ። ኣብቲ ዝዓበኻሉ ዕድመ ግን ከምኡ ክትገብር ኣይትኽእልን ኢኻ። ስለዚ ሲ እዚ ነገራት እዚ ንብዙሓት ወለዲ ዘጨንቐን፣ ንብዙሓት ወለዲ ዘተሓሳስበን፣ ኣንትን ኣዴታት ከዓ እስኻትክን ኢኽን ከዓ ቀንዲ ኣብቲ ገዛውቲ ኾንክን ነቶም ቆልዑት እስኻትክን ኢኽን ኢንፍሉወንስ ትገብራሎም፣ ነቶም ሰብኡት እስኻትክን ኢኽን ኢንፍሉወንስ ትገብራሎም። ብዙሕ ግዜ ጓል ኣንስተይቲ ተትስተኻኸል ነይራ፣ ብዙሕ ነገር ኣብ ሕብረተሰብ ክስተኻኸል ምኸኣለ ነይሩ። ግን ንሕና እቲ ዓላማናን እቲ ፎከስ ናህና ንገብሮ ዘለና እንታይ እዩ? ድሓር ከዓ ሓደ ሓሳብ ሂበና፣ ነጊረናኒ ነይረን። እንታይ ኢለናኒ? ሓንቲ ኦርጋናይዜሽን ኣብ ዓዲ እንግሊዝ ከፊቶም ማለት እዮም። ከምዚ ምሽ ኣለኩም ዘፋልጡ፣ ኣድራሻኻ ትህብ፣ ሽምካ ትህብ፣ ክትምዝገብ። እንሻላ ሓደ መዓልቲ ምሳይ ንሳቶም እውን ክመፁ ክዕድመን እየ። ክትፋለጥዋ እታ ማሕበር እሞ ዝኾነ ሰብ ናብኡ ኣድራሻን ሽሙን ስእልን ከምዚ ኣብ ካልእ ዝግበር ማለት እዩ የቕርብ። ድሕሪኡ ምስኡ ዝኸይድ ሰብ ከዓኒ ማች ዝገብረሉ ነውሪ ኣይኮነን፣ ሓራም ኣይኮነን። ንሕና ከምዚ ቀደም ሕጂ ኣብ ገገዝአን ኮፍ ኢለን መፂኦም ኳሕ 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 ኣቢሎም ምስ ኣንታ ጓል እከለላ ዶ ንኢ ክትቡና ዶ ዝበሃል ነገር የለን። ከምኡ ሕጂ ኣብዚ እዋን እዚ ከምኡ የለን። እንኳን ዶ ኣብ በዓል ወፃኢ ሲ ኣብ በዓል ዓድና እውን ከምኡ የለን። ሕጂ እቲ ዘመን እንዳተቐየረ ኸይዱ፣ እቲ ዘድሊ ነገራት እንዳተቐየረ ኸይዱ። ስለዚ ንሕና ከኣ ምስቲ ዘሎ ኩነታት በቲ ሸርዒ ዝፈቐደልና፣ ሕማቕ ዳኢ ዝኽልክል እምበር ሸርዒ ነዚ ከምዚ ዓይነት ብድልየቶም ምንም ማንም ከይገደድካ፣ ማንም ጓል ክትግደድ የብላን፣ ወላ ወዲ ተባዕታይ ምስ ዘይደለዮ ክምርዓው ክንግድዶ የብልናን። ግን ሓሳብ ነምጽእ። መብዛሕትኡ ግዜ ጠብዓን ንሕና ወለዲ ሓሳብ ክንህቦም ከለና ደቅና ኣይሰምዑናን እዮም። ኣለዉ ሓደ ሓደ ረቢ ዝሃቦም ዝሰምዑ ቆልዑ ኮኑ፣ ግን ኩሉ ግዜ ምንሕናሕ ምስቲ ወላዲ ስለ ዘለዎም እቲ ዝበልካዮም ኣንጻር ተዘይኮይኑ ከምኡ ክገብሩ ኣይደልዩን እዮም። ግን ብኻልእ ኦርጋናይዜሽን ክመጽእ እንከሎ፣ ሙናሰባታት ይግበር፣ ንኣብነት፣ ፈሳድ ዘይብሉ ፕላትፎርም ገለ ትፈጥር እሞኒ፣ ማሚ በአማርኛ? ኢክራም፣ የኔ ቆንጆ፣ ምን ብዬ በአማርኛ ልንገርሽ? እኛ እየተናገርነው ያለን አሁን በእነዚህ ወጣቶች፣ ሴቶች ወጣቶች፣ ወንዶች ወጣቶች እየበዙ ናቸው እና ለጋብቻ እንዴት ብለን እኛ መርዳት እንዳለብን፣ ወላጆች ሀሳባቸው መቀየር እንዳለባቸው። ይሄ ትልቅ ሰርግና ብዙ ክፍያ እስልምናም አይወደውም። ዋና ትዳር ነው። ዋና ትዳር ነው የሚፈለገው። እኛ ወላጆቻችን ምን ይሉ ነበር ሲተርቱ ማለት ነው። በትግርኛ ነው የምነግርሽ። ካብያ ድምቅያ መርዓስ ድምቅያ ሓዳር። ከትልቅ ሰርግ ከመደረግ፣ አያችሁ የነዚህ ሰርጎች እንዴት እንደነበረ፣ እንደዚህ ማነው፣ ዲጄ ነበረ ወይ ደግሞ ዘፋኝ ነበረ፣ እንደዚህ ተደረገ፣ እንደዚህ እንደሱ ከሚባል በጣም የሚያምር ትዳር ቢሆን ነው የሚሻለው። ትዳር ደግሞ አላህ የሚወደው ነገር ነው። ከብዙ ፊትና ይጠብቀሃል። አብሮ ይኖራል። ባል ሚስት ታስፈልገዋለች፣ ሚስት ደግሞ ባል ያስፈልጋታል። መቼም እቺ ዓለም ያለ ባልና ሚስት ኑሮ ብዙ የሚወደድ አይደለም። ለምን? ኮምፕሊት የምትሆነው በጎንህ ላይ ባል ሲኖር ነው። አንተም ኮምፕሊት የምትሆነው ሚስት ስትኖርህ ነው እንጂ ሁሌ ብቻችን ስንኖር ኮምፕሊት አይደለንም፣ ጎደሎ ነን። የሆነ ነገር የጎደለን ይሰማናል። እና ስፔሻሊ የምትወደው ባል፣ የምትወዳት ሚስት ሲገኝ ደግሞ ኻላስ ይሄ የዓለምህ አይተህ ማለት ነው። ይሄ መዋደድ ሲባል ደግሞ ዝም ብሎ ይሄ የድራማ የሆሊውድ ፊልም ሳይሆን በትክክል በኃላፊነት እንደዚህ የሚያሳዩን አይደለም እኮ መዋደድ። አላህ ስብሓነ ወተዓላ ወጀዐልና በይነኩም መወደተን ወራሕማ ብለዋል። በባልና ሚስት ያለ ከእንደዚህ ዝም ብሎ፣ ምንድነው ፍቅር ዝም ብሎ ቦግ ብሎ የሚጠፋ አይደለም። እሱ አይነት ፍቅር አይደለም የሚፈለገው። ፍቅር መተሳሰብ፣ መተዛዘን፣ ለወደፊት ማሰብ፣ አብረን እንዴት ብለን እናድጋለን፣ አብረን እንዴት ብለን ጀነት እንገባለን። ይህ እንደዚህ አይነት ነገሮች የሚያሳስቡ ያ ነው ትክክለኛ ትዳር የሚባል። እና ይበቃል መሰለኝ በአማርኛ አይደል? ስለዚ ንሕና ከኣ ናይ ግድን ተሓባበርቲ ክንከውን ኣለና ብተኻኣልናዮ፣ ብተኻኣለ መጠን ማለት እዩ። ወለዲ ኩልኻትኩም፣ ወዓለይኩም ሰላም ወራሕመቱላሂ ወበረካቱ። በኑት ኣብዚ ናብዚ ባሕሪ ኣምጺናኩም ሎማዓንቲ። ብቐዳማይ እንታይ እያ ዝበለትኒ ሓንቲ ባሕሪ ናይ ስዊድን ኢለ ኣምጺኤሲ ጸርፊ እዩ ነይሩ። እሞ ኸኣ እንታይ ክንገብረሉ ንጸርፊ እንታይ ክንዛረበሉ እምበረይ ባሕሪ ናይ ባጽዕ ዶ ዘይረኣኽዮ ግለ ኣይፈልጥን እየ። ኣነ ኣብ ባሕሪ ባጽዕ ከም ዝሓንበስኩ ብቆልዓ ኮይነ ኣይትፈልጥን እያ ንሳ። ይምክን ንሳ ይሓንበሰትሉ እንትኸውን ባጽዕ ናይ ባጽዕ ባሕሪ። ስለዚ ሕጂ ኸኣ እንደገና ተዘኪራትኒ እታ ጓል ናይ ብቐዳማይ። ዛሬ የት ነው ያለሽው? እኔ ያለሁት ያለፈ ያሳየኋቸው ያኮብስ ባር የሚባል ባህሩ ነው። ግን አሁን ትንሽ ለየት ያለ ቦታ ቁጭ ብለናል። በጣም ደስ ይላል። ብዙ ሰብ፣ በጣም ብዙ ሰው ነበረ ዛሬ፣ ብዙሕ ሰብ ነይሩ። ስለዚ፣ ጎበዝ፣ ሰላም፣ እንዴት ነሽ? ሰላም ነሽ? አዎ፣ እሷ ስትሳደብ ነበረ። ምክንያቱ ኣይረኣኽዮን፣ እዚ ናይ ባሕሪ ናይ ስዊድን ዓጂብኪ ድዩ? ባሕሪ ናይ ባጽዕ ዘይረኣኽዮ ኢላትኒ። ኣበይ ፈሊጣ? ኣነስ ባሕሪ ባጽዕስ ቆልዓ ኮይነ ክንደይ ሓንቢሰሉ ምስ ኣሕዋተይ ይሕንብሱ ነይሮም ኩላቶም። ወላ ናይ ጎርጉሱም፣ ወላ ናይ ባጽዕ፣ ወላ ናይ ውሽጢ ባጽዕ፣ ናይ ኩሉ። ስለዚ ሰብ፣ ዋው፣ እና ከምኡ እዩ። ስለዚ እዚ ኸኣ ደስ ይብል። ሕጂ ንምሸቱ ኸኣኒ ጸሓይ እኳ ወጺኣ ዓሪባ ዓንተወይ ድሮ ትሪእዋ ኣለኹም፣ ግን ሳመር ስለ ዝኾነ ጋና ብርሃን እዩ ዘሎ። ብዙሕ ሰብ ኣሎ፣ ብዙሕ ሰብ መጺኡ ሎማዓንቲ። ኣብዚ ኩሉ ብዙሕ ኮፍ ኢሉሉ ነይሩ፣ ሕጂ ከይዶም ደኣ እምበረይ፣ ትሪእዎም ኣለኹም ኣብቲ ኮፍ ኢሎም። ኣብዚ ኸኣኒ ብዙሓት ሰብ ኣለዉ፣ ቆልዑት፣ ገና ኣዕዋፍ ከማነይ። እና ከምኡ እዩ ንብለኩም። ስለዚ እንታይ ሓሳብ ኣለኩም? እንታይ ትብሉ ደኣኒ? እስከ ጸሓፉ ክርኢ። እንታይ ትብሉ? ምን ሀሳብ አላችሁ? ኢክራም ምን ሀሳብ ኣለሽ? እና ንሕና ብዙሕ ብዙሕ ነገራት ክንቅይሮ ዝግብኣና ኣሎ። ደሓር ከኣ ረብል ዓለሚን እንታይ ኢሉ? "إن الله لا يغير ما بقوم حتى يغيروا ما بأنفسهم." ንሕና ኩሉ ግዜ ለውጢ ካበይ እዩ ክመጸና? ሓበሻን ምረትን ትዕቢት፣ እስኪ ሓበሻን ምህርትን ሲ ናይ ትዕቢት እያ። እንታይ ማለት እያ ናይ ትዕቢት እያ? ንእስነተይ እንታይ ማለት ከ ኢኻ? ሓበሻን ምህርትን ሲ ናይ ትዕቢት እያ። ሓበሻ ምህርቲ እንድሕር ኮይና ትዕበ እያ። ዋይ፣ ኣነ እንድዒ ኣይመስለንን። ለባም ተኾይና ንምንታይ ትዕበ? ትምህርቲ እኮ ንኽትዕበ ኣይኮነን። ትምህርቲ እኮ ንኽጠቕመካ፣ ንዓኻ፣ ንደቅኻ፣ ንሰብኣይካ፣ ንሕብረተሰብካ እዩ እምበር፣ እንታይ ኢኻ እሞ ትዕበየሉ? እስከ ተማሂሩ ተባሂሉ፣ ብኸመይ ተረዲእዎ ማለት እዩ? እቲ ሰብ እቲ ትምህርቲ እንድሕር ኮይኑ፣ ብጌጋ ኣረዳድኣ ተኾይኑ እዩ እምበር፣ ተማሂረ ኢሉ ዝዕበ ሰብ ተኾይኑ፣ እንድዒ፣ ከምኡ ይመስለካ ወይ ከምኡ ይመስለኪ? በርግጽ እወ፣ ከምኡ ክኸውን ይኽእል እዩ። ኣሎ ሰብ ከምኡ ክህሉ ይኽእል እዩ። ግን ከምኡ ክህሉ የብሉን። ተማሂርና ኢልናሲ ክንክበር የብልና። እንታይ ኢልና ንኽበረሉ? ነየናይ እሞ ንኢ? ኣይመስለኩምን? እሞ ማሚ እወድሻለሁ፣ እኔም እወድሻለሁ። ኣላህ ይስጥልኝ። ኣላህ ይውደድሽ። ጌጋ፣ እንታይ ኢልኪ? ጌጋ ጌራ ጸርፊ ሕማቕ። እወ፣ ከምኡ ኢላ ጸሪፋትኒ ጓለይ፣ እንታይ እሞ ክገብር ኢልክኒ ኢኺ? ኣልሓምዱሊላህ ዓላ ኩሊ ሓል። ጸረፈ ሱስ ንዕኡ እዩ። የሰላም ኣከባቢ ሲያምር። እወ፣ ብጣዕሚ፣ ብጣዕሚ ደስ ይላል። በቃ መንፈስካ ይሕደሽ። ያ መርከብ ከማን ርኢኹማ ይብል ኣሎ፣ ይዝውር ኣሎ እዚ። ከምዚ ከማን ኣላቶም እዚአን እንታይ እየን ዝበሃላ? ትግርኛ እኳ ኣይፈልጠንን እየ እንታይ እየን ዝበሃላ። እዚኣ ንእሽተይ መርከብ ያዕኒ። ሞቶር፣ እሺ። ምን፣ እንታይ ኢልክሞ እስኪ? ኣተዓባብያ እዩ። እወ፣ ሓቅኺ። ኣተዓባብያ ወሳኒ እዩ። ሰላም። እወ፣ ኣተዓባብያ ወሳኒ እዩ። ተማሃረ ውሑድ ስለ ዝኾነ። እወ፣ ክኸውን ይኽእል። ተማሃረ ውሑድ ግን ኣብዞም ናይ ደቅና መናእሰይ ግን ምናልባት ብዙሓት ክህልዉ ይኽእሉ እዮም ኢለ ይሓስብ ኣነ መቸም። ሕጂ እተን ኣነ ዝብል ግን እተን ኣዴታት ከኣ ዓቢ ግደ እየን ዝጻወታ። እሳተን እንታይ ኢለን ንደቅየን ኣዕብየንአን ኣምሂረንአን፣ ነቶም ደቀን ከ እንታይ ይብልኦም ነይረን? እዚታት ኣገዳሲ ኮይኑ ይስምዓኒ። ሕጂ እውን ንስኻትኩም ሓደሽቲ፣ እሺ፣ ኣበይ ኣለና? Det är väldigt modig kvinna. Tack snälla. Ah, du pratar svenska. Är du i Sverige? Salam. Är du från Sverige? Ja, tack snälla gumman. Tack så jättemycket. Motorskaff. Motorskaff. Okej. የቐንየለይ፣ የቐንየለይ ዝሓፍተይ፣ ክብረት ይሃበለይ። ተመሊሰኩም እንደገና። እሺ፣ ስለዚ፣ እወ፣ ካብ ስዊድን ኢኸ። ኦኬ፣ እዚ ኣብ በዓል ያኮብስባሪ ጥቓ በዓል ካልሄል እዩ እዚ ቦታ እዚ። ስለዚ ሲ ኣብ ኩሉ ዘሎ እዩ፣ ኣብ ኩሉ ሽግራት ዘሎ እዩ። እዚ ናይ መናእሰይ መሳርሕተይ ኣለዋ፣ ከምኡ ይብላ ንሳተን። ንሕና ደቅና ካብ ካልእ ዓሌታት ተመሪዖም ክንብለን ከለና፣ እወ፣ ንሳተን ከኣ ደቀን ከኣ ናብ ሲርያን፣ ማለት ኩሉ በብሃይማኖቱ እንድዩ ዝኸይድ። ሲርያን ይምርዐዋ፣ ንሳቶም ሲርያን ይምርዐዋ፣ ሓበሻ ኣይንደልን፣ ኩሉ ሓበሻ ኣይንደልን ይብል። ስጋብ ከምዚ ኢና ንሕናሲ ሓበሻ ከም ዝጸልኡ ጌርናዮም። ብጣዕሚ እዩ ዘሕዝነካ። ከምቲ ኣተዓባብያ ዝረኣይዎ ኣብቲ ገዛሲ፣ በቃ ንሳቶም እውን ክደግምዎ ብህይወቶም ኣይደልዩን እዮም። ወይ ከምዚ ክንፋታሕ ኣይንደልን ኢና። ንሳቶም፣ እዚ ዕሽነት እዩ በቲ ሓደ ወገን። ንሳቶም ከማን መሲልዎም፣ ingen fara፣ ኦኬ ሓቢብቲ። ከምኡ ይመስሎም። ግን ናይ ግድን ወዲ ሰብ ክፍትን ኣለዎ። እቲ ረቢ ዝኸተበሉ ረዝቁ ነሲቡ ከኣ ምስ መን እዩ ክምርዖ ከኣ ናይ ግድን ምስኡ እዩ ዝኸውን። ምስቲ ዝኸተበሉ እዩ። ግን ንሕና ከኣ ናህና ምርጫ ክንገብር ንጽዕር ማለት እዩ። ከምኡ ኢለ ኣነ ይኣምን። ግን ኣብ ወለድታት ከኣ ብዙሕ ጌጋታት ንገብር ኢና። ሓደ ሓደ ግዜ ኣሎ፣ ኣነ ምናልባት እዚኣ ምስ ወደይ ኣይትኸይድን ወይ እዚኣ ምስ ጓለይ ኣይትኸይድን ኢለ ዝሓስቦ ከም ወላዲት መጠን ማለት እያ፣ ሓሳብ ጥራይ ከቕርበሎም ዝኽእል ንደቀይ። እዚ ኣነ ከምዚ ክትገብሩ ምሓሸ ነይሩ፣ እዚ ጽቡቕ ኣይኮነን። ግን መጠረሽትኡ ግን ናይ ባዕሎም ምርጫ ይኸውን፣ ይፍትንዎ። ኣነ ዋላ እኳ እቲ ርእይቶይ ጌጋ ክኸውን ይምነ ማለት እዩ። ከም ኣደ መጠን እቲ ኣነ ዝሓስቦ ዝነበርኩስ ጌጋ ኮይኑሲ ኣንጻር ከምቲ ካብቲ ትጸበይክዎ ንላዕሊ ዝበለጸ ክኾነሎም ትምነ። ምኽንያቱ ውላድ ደቅኻ ኩሉ ክዕወቱ ኢኻ ትደሊ፣ ማንም ወላዲ ክዕወቱ እዩ ዝደሊ። ግን እቲ ንሕና ከምቲ ንሕና ዘሕለፍናዮ፣ ንሕና ወለድና እዚ ግበሩ እዚ ትግበሩ ክብሉና ከለዉ ንኣቢ ነርና ሓደ ሓደ ግዜ፣ ብዙሕ ግዜ ከማን ምሽ ሓደ ሓደ ግዜ ከማን ንኣቢ ኣይንሰምዕን። ግን ኣብቲ መጠረሽትኡ ንወድቆ ግን ከምቲ ንሳቶም ኣጠንቂቖምና ዝነበሩ ኢና ንኸውን። ንምንታይ? ካባኻ ዝዓቢ፣ ካባኻ ተመክሮ ንላዕሊ ዘለዎ ዝፈልጦ ኣይትሰምዕን ኢኻ። ግን እዚ እውን ናይ ወዲ ሰብ ጠባይ ስለ ዝኾነ ባዕሉ ፈቲኑ ክሪኦ ኣለዎ። ድሕሪኡ መጠረሽትኡ ለካ ሓቆም እዩ ትብል ማለት እዩ። ሕጂ ወላ እቶም ደቅና ከዓ ከምኡ እዩ። ምስ ኮነ ግን ኣብቲ ሽግር ክወድቁ ከለዉ ከዓ እንተተኻኣለ መጠን ክንረድኦም ክንፍትን ኣለና፣ ክንተሓባበሮም ክንፍትን ኣለና፣ ኣጆኹም ሞራል ክንቦም ኣለና። ምኽንያቱ ህይወት ተመክሮ እዩ። እዚ ናይ ሓዳር ናይ ናብራ ብሕልፊ ኣነ ዝኣምነሉ ከመይ ይመስለኩም? ከምቲ እስልምና ዝብሎ ቀንዲ ብሓላል ክኸውን ደኣ ኣለዎ እምበረይ፣ ከምዚ ናህና ናይ ሓበሻ ሓንሳብ ተመርዕየን ተፋቲሐን ኮፍ ዝብላ ኣነ ኣይድግፎን እየ፣ ፍጹም ኣይድግፎን እየ። ንምንታይ? ንምንታይ ኮፍ ትብል? ንምንታይ ብዙሓት ደቂ ኣንስትዮ ተፈታሓ ኣብ ናህና ጀነሬሽን ዘለዋ ካልኣይ ተመርዕየን ከማን ኣይፈልጣን። ኣነ ኣይርዳእንን እዩ፣ ንምንታይ ዘይፍትና? ንምንታይ? በቲ ይፈርሓ ማለት እየን። ምናልባት ዝመጽእ ሰብኣይ ኣይጥዕመንን ይኸውን፣ ንደቀን ይሓስባ፣ ገለ ይሓስባ። ግን መጠረሽትኡ ወላ ነቶም ቆልዑት ከማነይ ንሕናሲ ዝኾነ ነገር ፈቲናሲ ካልኣይ ወላ እቲ ዘይተዓወትናሉሲ ከም ደይንኾነላ ጥራይ ኢና እሚናዮም ንዓቶም ከማነይ። በቃ ኣደይስ ነህለት እንዶ ተፋቲሓ ምስ ኣቦይ ኮፍ ኢላ ዘለኣለም 20 ዓመት፣ 25 ዓመት ኮፍ ትብል ንበይና። ኣነ ካብቲ ዘሕዝነኒ ብጣዕሚ እንታይ ይብል ይሓይሽ ይብል፣ ትምርዖ ትፍትን፣ ተኾይኑላ ጽቡቕ ትቕጽል፣ ተደለ ትፋታሕ፣ እንደገና ከዓ ትምርዖ፣ እንደገና ትፋታሕ፣ እንደገና ትምርዖ፣ ስጋብ እቲ ናሃትካ ፍርቂ ትረኽቦ። ምኽንያቱ እቲ ፍርቂ ናሃትካ ምስኣን እኳ እዩ ከምኡ ዘምጽእ ዘሎ። እቲ ሽግር ዘፋትሐካ ከዓኒ ካብ ናይ ቤተሰብካ ሽግር ካብ መጀመርታ ክኸውን ይኽእል። ምስቲ ናሃትካ ዝደለኻዮ ብጌጋ መሪጽካ ክትከውን ትኽእል። ነሲብ ከኣ ፊናሃያ መጠረሽታ ከኣ ነሲብ ክኸውን ይኽእል እዩ። ሕጂ ሲ መዓት መናእሰይ ሸባብ ኣለዋ ተፋትሓ፣ ግደፍወን እሞ ናሃተይ ዕድመ ዘለዋ ኣናእሽተይ ተፋትሓ፣ ሓደ ቆልዓ ክልተ ቆልዓ ሒዘንሲ ስጋብ ሎሚ ካልኣይ ከይተመርዓዋ። ኣነ ብጣዕሚ እየ ዝሓዝን። ነዚአን ንምንታይ ስቕ ዝብላ? ዝሓትወን እውን ስኢነን ኣይኮናን። ግን ይፈርሓ። ንምንታይ ከም ዝተኾነ ኸ፣ ከም ዝተኾነ ኸ፣ እንታይ ኣናሊስ ናይ መጻኢ ግዜ ዘይትፈልጦስ እንታይ ኣተወካ ባዕልኻ ኣናሊስ ትገብሮ? ተኣትዎ እሞ ትፍትኖ። ይኸውን ዶ ጽቡቕ ይኸውን፣ ኣይኸውን ከኣ ዝግድደካ የለን። መዓ ሰላማ ተወዲኡ፣ እንደገና ከኣ ትፍትን ካልኣይ። ንምንታይ እቶም ሰብኡት ከምኡ ይፍትኑ ኣለዉ? ንምንታይ ይምርዓዉ ይፋትሑ፣ ይምርዓዉ ይፋትሑ እሳቶም? ንምንታይ ንዓኣቶም ጥራይ ሓላል እኳ ኣይኮነን። ስለዚ እታ ጓል ኣንስተይቲ እስላመይቲ ከማነይ ክትደፍር ኣለዋ። ግን ንሕና ኩሉ ግዜ ኣብቲ ሕብረተሰብ ተፋቲሓ ተባሂሉ በቃ ከም ነውሪ ይውሰድ፣ ከም እተን ኣዴታት ከማነይ ከምኡ ምግባረን፣ ትግርኛው እንዳይገባኝ ግን ትንሽ ትንሽ እሰማለሁ። አዎ፣ እኔ የምልህ ምን እያልኩ መሰለሽ ኢክራም፣ እናንተ ሴቶች ተፋተው ፍች ሲፋቹ ነው የሚባል፣ ሲፋቱ ፍች፣ በሙስሊም ሴቶች ማለት ነው። ሁለተኛ፣ ሶስተኛ፣ አራተኛ፣ 10ኛ ለምን አይሞክሩም? ለምንድን ነው አንድ የተፋታ ፍች አድርጋ 20 ምናምን አመቱ ብቻዋ ቁጭ ብላ ትኖራለች? ለልጆቼ፣ ማን ለልጆቼ? ልጆች እኮ አሁን ሲያድጉ በቃ ብቻሽን ነው የምትቀሪ። እኔ የሚመስለኝ አላህም የሚወደው ምንድን ነው? ሁለተኛ ትሞክራለች። እኔ እነዚህ ሶማሌዎች ሴቶች በጣም በጣም ነው የማደንቃቸው። በጣም ጎበዞች ናቸው። በህብረተሰባቸው ደግሞ ነውር አይደለም እንደ ሀበሻ። እኛ በእስልምና ደግሞ ነውር አይደለም። ሴት 20 ጊዜ አግብታ መፋታት ትችላለች፣ በየጊዜው ማለት ነው። በአንዴ ሳይሆን ሌላ እንዳይገባችሁ። ወንድ አራት ሲፈቀደው፣ ሴት ደግሞ ያለ ቁጥር አግብታ መፋታት ትችላለች። አግብታ መፋታት ነውር አይደለም፣ መፋታት ካልተስማማ። ፍች ፍች ነው። ፍትሕ ማለት ፍትሒ እዩ። ሓደ ሓደ ግዜ ድሕር ዘይትሰማማዕ ኾንካ፣ ካልእ እቲ ትጽበዮ ሰብ ከኣ ክመጽእ ከሎ መዓልቲ ከኣ ዋው፣ ትቕጽል ብሓደ ኾንካ ማለት እዩ። ስጋብ ትኣርግ እንተተረኺቡ ማለት እዩ። ተረዲእኹምኒ? ፈሕጅስ እዚታት፣ እዚ ኣይዲዮሎጂ እዚ ንባዕሉ ሲ ነቶም ደቅና ንሕና ሲ ሓታ ተፋቲሕና ክንምርዖ ከም ዘይንኽእል ሕማቕ ስእልታት ገዲፍና ኣሎ። ተፋታሕቲ ምዃንና ጥራይ እዩ ዝርድኦም። ሓደ እዋይ ጸጻት እዮም። ተፈደሊ። ተኸሩል፣ ተፋታሕቲ ምዃንና ጥራይ፣ ተፋቲሕና ከዓ መፍትሒ ከም ዘይንረክብ እቶም ስብኡት ጥራይ ከም ድላዮም። ሕጂ ነቶም ኣቦታቶም ከዓ ብጣዕሚ እዮም ዝጸልእዎም። ብዙሓት፣ ብዙሓት መናእሰይ ኣቦታቶም ይጸልእዎም። ንምንታይ? ሓላፍነት ኣይወስዱን። ገዲፎሞም ስለ ዝኸዱ ኣይጥይቆሎምን። ኩሎም ኣይኮኑን ጠብዓን ክብለኩም ከለኹ፣ ብዙሓት ግና፣ ብዙሓት እታ ሰበይቲ ተፈቲሕዋ ዋላ ነቶም ደቁ እዩ ዝፈትሖም። እዚ ከዓ ሓደ ካብቲ ናይ ሓበሻ፣ ሓበሻ ጥራይ ድማ ኣይኮነን፣ ኣይትሓዙለይ። ኩሉ ሰብኣይ እንድዩ፣ ግን ኣሎ ኣብ ገሊኡ ዓድታት፣ ኣብ ገሊኡ ሕብረተሰባት፣ ሓላፍነት ናይ ደቆም ይሕዙ እዮም። በቃ ይማቐልዎ እዮም። ሎሚ እስኻ፣ ኣነ እዚ እስኻ ዝግበረሎም፣ ኣነ ክገብረሉ ኣይበኣስን እዮም። ብሕልፊ ንኣብነት ከም ስዊድናውያን ኖርማል እዩ፣ ኖርማል እዩ። በቃ ተፋቲሖም በቃ ቤስት ፍሬንድ እዮም ዝኾኑ። ብጣዕሚ ኣዕርኽቲ ይኾኑ። ይደዋወሉ፣ ብዛዕባ ቆልዑት ይዘራረቡ። ሓደ ሓደ ግዜስ እተን ኣንስቲ ካልእ ሰብኣይ እንድሕር ተመርዕያ ወይ ዓርኪ እንድሕር ሒዛሲ፣ እንድሕር ሽግር ኣለዋ፣ እቲ ናይ ኣቦ ደቃ ይተሓባበራ። ኣጆኺ ከምዚ ግበሪ፣ ገለ መለ ኣይድያ ይህባ። ይገርመኩም እዩ። ኣባና ግን እንድሕር ተፋቲሖም ናይ ግድን ጦርነት፣ ዘለኣለም ጦርነት ክህሉ ኣለዎ። እዚ ኸዓ ብጣዕሚ፣ ኣብቶም ወለድና ከማን ይሓይሽ ካባና። ንምንታይ ኢና ከምኡ ኮይንና? እስከ ሃተፍተፍ ኣብዚሐ ድየ ሎማዓንቲ? እስከ ጌጋ፣ እንታይ እዩ ጌጋ? ኣየነይቲ እያ ጌጋ? እስከ ንገርኒ ዘቢባ፣ ኣየናይ እዩ ጌጋ? ጌጋ ድዩ ተዛሪበ? እ? ጌጋ ተዛሪበ? ሲፋቱ እስኪ። እንታይ ኢልኪ? ማህበረሰቡ ተጽዕኖ አለው። አዎ። ማን ነው ማህበረተሰቡ? ማህበረተሰቡ እኮ እኔ፣ አንቺ፣ እኛ ሁላችን ነን። እኛ ሴቶች ብንቀይረው ወንዶች ችግር የላቸውም። ወንዶች ለመቀየር በጣም ችግር የላቸውም። እኛ ሴቶች ነን ዋና ችግር ያለው። ከባድ ነው። ገላምጣ ነው፣ ጋላሞታ ነው የሚሏት። እኔ ሐላል ከሆነ የፈለገ ይበሉ። ዋና ሐራም ማድረግ ነው ክልክሉ። አሁን ስንት ሴቶች አሉ በሐራም የሚሄዱ ተደብቀው። ያ ነው የሚያምረው? ያ ነው ቆንጆ? ስንት ሴት ሂዳ፣ ኣቦርሽን የምታረግ አለች። ያ ነው የሚሻለው? እንደሱ ከሚሆን አግብታ ትፋታለች፣ አግብታ ትፋታለች፣ አግብታ ትፋታለች። ይገባኛል፣ በጣም ከባድ ነው ለሴት። ይገባኛል። እንደዚህ እንደምለው አይደለም፣ ቀላል አይደለም። ስትገቢ ብዙ ችግር ስታገኚ ይገባኛል። ግን፣ ለምንድን ነው 20 ምናምን አመቷ ብቻዋ የምትኖረው? ለምን? ለማን ብላ? በጣም ነው የሚደብረው። ታውቃላችሁ፣ እዚህ አንድ ሲነግረኝ ማለት ነው፣ እዚህ ሀገር ስዊድን ላይ በሆስፒታሉ ሴቶች ሲሄዱ ሲጠይቋቸው፣ የሀበሻ ሴቶች ማለት ነው፣ በጣም በሽታ አላቸው። ዓርኪ እንተ ሒዳ፣ ዓርኪ ጠብዓን ሓራም፣ ኣነ ዓርኪ ኣይፍቀደናን እዩ። ጌጋ ከይትርድኡ ያ ጀማዓት ኸይር። ኣነ ዝብል ዘለኹ እቶም ጸዓዱ ከምኡ ይገብሩ እየ ዝበልኩ። 60% ሓበሻ፣ እንታይ ኢልኪ? ድሕሪ ፍትሕ ቂም ኣለዎ። እወ ሓቂ፣ 60% ጥራይ ዶ ኢልኪ ኢኺ እንቲ ሰላም? ካብኡ ንላዕሊ ዝበዝሕ እምበሪ። ብጣዕሚ እዩ ዝገርመኪ። እንታይ እዩ ክገብር እዚ ቂም እዚ እሞ? ስጋብ መዓስ እዩ እዚ ቂም እዚ ክነብር? እሱ ኣነ ኣይመስለንን እዩ ጥዑይ። ማንም ከምዚ ኢሉ ቂም ሒዙ ዝነብር ጥዑይ ውሽጡ ክኸውን ኣይክእልን እዩ። ፍጹም ጥዑይ ክኸውን ኣይክእልን እዩ። ደስተኛ ክኸውን ኣይክእልን እዩ። ብወላ ሓንቲ ነገር ክሕጎስ ኣይክእልን እዩ። ስለዚ እንታይ ጠቕሚ ኣለዎ? ንምንታይ እዩ እዚ ኩሉ ቂም? እንታይ በሃላይ፣ እንታይ ክዓብስ እዩ እሞ ንኢ? እሱ ረቢ የጸብቐሉ፣ ንዓይ እውን ረቢ የጸብቐለይ ኢልካ ብሰላም ተላቒቕካ ብሰላም እንታይ ሽሙ ምባል ኣይሓይሽን? እ? ንመን ክጥዕሞ እዩ እሞ? ንሸይጣን ክሕጎስ እንታይ ኢና ክንጥቀም? ሕጂ ኸኣ፣ እቲ ሕብረተሰብ ዒፍ ኣላ ብድሕሪት ትርእይዋ ኣለኹም፣ ደስ ክትብል። እቲ ሕብረተሰብ ክቕየር ዝኽእል ንሕና ኢና ክንቅይሮ ንኽእል። ንሕና ተዘይቀይርናዮ ኸኣ ኣይቅየርን እዩ። እዚ ጽልኢ ኸኣ ንኢ፣ ወላ ነቶም ቆልዑ ጥዑም ኣይኮነ፣ ወላ ንዓና ጥዑም ኣይኮነ። ሕብረተሰቡ ተጽዕኖ ኣለው። ኣው፣ እቲ ሕብረተሰብ እኛ ነው የምንቀይረው። እስፔሻሊ ደግሞ በሴቶች ችግር ያለ እዛ በሴቶች ነው። ችግሩ የሚበዛ በሴቶች ነው። አየሻት እንደዚህ ሆነች፣ አሁን አገባች፣ እንደዚህ ወንዶች እኮ እንደዚህ ትቀያየራቸዋለች። የህብረተሰቡ ጉድ ነው። በሐራም ቢሄድ ይናገራል፣ በጥሩ ቢሄድ ይናገራል። እኛ ዋና እኛ ማን ነው ማስደሰት ያለብን? ኣላህ ስብሓነ ወተዓላ። በስ ንረቢና ጥራይ ደኣ ክንጭነቕ ኣለና እምበረይ፣ ሰብ ደኣ እንታይ ዘይብል እሞ፣ ሰብ ዘይብሎ ነገር የለን። ኩሉ ግዜ ክዛረብ እዩ። ተመርዒኻ ይዛረብ፣ ኣይተመርዓኻን ይዛረብ፣ ገለ ይዛረብ። ስለዚ ንሕና ግን ናይ ባዕልና ደስታ ክንደሊ ኣለና። ቆልዑት ዓብዮም ምስ ከዱ፣ በበገዝኦም ነናብረኦም ምስ ከዱ ከዓ በይና ምስ ተረፈት፣ በይንና ምስ ተረፍና፣ ኣቦታት ይኹኑ ኣዴታት ይኹና፣ እንታይ ይብል ማለት እዩ? ኣነ እዚ ኩሉ ዕድሚኦም ምሉእ ንዓኣቶም ሂበዮም፣ ሕጂ ከምዚ ኮይነ ከዓ ኢሉ እንደገና ካልእ ሽግር ማለት እዩ። ምርጫ ህይወት ናህና ስለ ዝኾነ ክንጥቀመሉ ኣለና ይብል መስለኒ። ረብሸኩም ከይከውን ኣብዚኣ ምሸትኩም ተስፋ ይገብር። ሰብ ከይብለኒ፣ እወ፣ ንሕና ከይብለኒ ዝበሃል ነገር ክተርፍ ኣለዎ። ዝበለ ይበል ሰብ። ሰብ ንሕና ኢና ዕድል ንህቦ። ኣነ ሰብ ክብለኒ ኢለ ዝጭነቕ እንተኾይነ፣ እቲ ሰብ ዝበሎ እንድሕር ዝሰምዕ ዝሕመኒ እንተኾይኑ ክግደስ እየ። ድላይ ይበል። ኣነ ሓደ ዘግድሰንን ዝሕመንን ብጀካ ረቢ ካሊእ የለን። ረቢ ኣነ እቲ ዝገብሮስ ይፈትዎ ድዩ ኣይፈትዎን? ረቢ ከዓ ተመርዓዉ፣ ሓዳር ግበሩ። ንስ ዲን ኢልዎ ረቢ ልዓለሚን። ረሱል ዐለይሂ ሰለም ኢሉ፣ ኣዘዋጅ ንስፍ ዲን። ናይ ፍርቂ ሃይማኖትካን እምነትካን ሓዳር እዩ፣ ናብራ እዩ። ኩሉ ግዜ ተስፋ ክትቆርጽ፣ ዕድመ ድማ ኣይውስንን እዩ። ዕድመ ኣይውስንን እዩ። ኣብ ዝኾነ ዕድመ፣ ኣዚኦም ካልኦት ዓሌታት ተትርእይዎም፣ ወላሂ ተገረሙ ኢኹም። ግዴታ እዩ ኣብኣቶም። ኣባና ከኢኑ እታ ጓል ኣንስተይቲ እንድዒ እንታይ፣ ያዕኒ፣ እንድዒ እንታይ እሞ ክብለኩም፣ እስከ እንታይ ካብኡ ንላዕሊ እሞ እንታይ ክብለኩም? ዓው ኢልካ ዘይዝረበሉ ነገራት ድማ ብዙሕ ኣሎ እዩ፣ ኣይጠፍኣኩምን እዩ፣ ለባማት ኢኹም። ንሕና ሓበሻሲ ወላ ሓንቲ ከኢኑ ምንም ስምዒት ከም ዘይብልና፣ ምንም ድሌት ከም ዘይብልና ገለ ኢና ንመስል። ሓበሻ ደኣ ወላ 20 ዓመት በይነን ክጸንሓ ይኽእላ ወላ እንዳበሉኻሲ ውርደት ኣይኮነን? ውርደት እዩ፣ ወላሂ ውርደት እዩ። ውርደት እዩ፣ ብጣዕሚ ውርደት እዩ። ምኽንያቱ ማንም ሰብ ከምኡ ዝስምዖ ሰብ የለን። ግን ባዕልኻ ከምኡ ኢልካ ኣብቲ ሕብረተሰብ ኣክሰፕት ተጌርካዮ ግን ከምኡ ይኸውን ማለት እዩ። ሕጂ ኸኣ ኣብቲ ሕብረተሰባትና ብዙሕ ነገር፣ ሓድሽ ነገራት ዝግበር ኣሎ። ብዙሕ ነገር ማለት እዩ። እንሻኣላህ ኣብ ዝተፈላለየ መደባት ክነልዕሎ እንዲና። እንታይ ኢላ? ኣላህ ሲፈጥረን፣ ምን አልሽ? አላህ ሲፈጥረን የህይወታችን አጋራን ፈጥሮልናል። ስለዚህ መቆጠብ አለብን። በአሁኑ ጊዜ ደግሞ ባሰ ብቻ፣ ባሰ ብቻ አላህ ይሁነን። አው፣ እሱማ፣ ዋይ፣ happy to listen to you። ሽክረን፣ ባረከላሁ ፊክ። ምን መሰላችሁ? አላህ ስብሓነ ወተዓላ እናንተ ውለዱ፣ ተዋለዱ፣ ተደሰቱ፣ አግቡ ነው የተባልነው እንጂ ብቻችሁ በየቦታው ሆናችሁ ቁጭ ብላችሁ ኑሩ አላለንም። ደግሞ አላህ የከተበው አለ፣ ግን አስባብ ደግሞ ይመጣል። አንዳንድ ጊዜ አስባቡ ደግሞ መጠቀም አለብን። እኛ ግን አስባብ ፈርተን እንደዚህ ይሆናል፣ እንደዚህ ቤት አለኝና እንደዚህ ካገባሁ ቤቴ ይወስደዋል፣ እንደዚህ ከሆነ እንደዚህ፣ አንድ ሰው ህይወቱ በእጁ ላይ ሳይዛት ማለት ብዙ ነገር በጭንቀት ያሳልፈዋል። ይሁን፣ ዋና ደስታ ነው። ለአንድ ቀን ደስታ፣ ለአንድ አመት ደስታ ቢሆንም፣ በስዊድን ምን ይላሉ? Det är värt መሞከሩ ነው የሚሻለው ነው የምለው። ስለዚህ ከይቅርታ ጋር ረቢሸኩም ተስፋ ይገብር ተረዲእኹምኒ ክትኮኑ። ኩልኹም ሲንግል ዘለኹም ሰብኡት ተመርዓዉ፣ ሲንግል ዘለኽን ኣንስቲ ከዓ ተመርዓዋ፣ ናብራ ግበሩ። እዚኦም መናእሰይ ከዓ ተሓባበርዎም። ንሳቶም ከዓ ክምርዐዉ፣ ናብራ ክገብሩ፣ ክወልዱ፣ መናእሰይ ኮይኖም ክወልዱ። ምኽንያቱ መንእሰይ ተኾንካ ኢኻ ነቲ ቆልዓ ክትጓየሉ ናፍቲ ናፍቲ ትኽእል። ኣቕልሉሎም ከዓ ወለዲ ከዓ ነቶም ቆልዑት ክምርዓዉሲ ናይ ኣነ ደቀይ ክምርዓዋ ከለዋ ወላ ሓንቲ ላወ ጨርቂ ወላ ወርቂ ዝበሃል ገለ መለታት ከምዚ እሳተን እውን ከምኡ ኣይነበረንን። ጥራይ በሳሊሕን ሰብኡት ይኹኑልና ኢልና ምንም ዝሓተትናዮ ነገር የለን። ምኽንያቱ ሰብ በጊዕ ኣይኮነን፣ ትሸጦ ኣይኮንካን። እንታይ ደኣ እቲ ማህር ዝበሃል ኣብቲ እስልምና ከማን እቲ ሽልማት ዝበሃል ንኽብረት ዳኢ እምበረይ ንዋጋ ዕዳጋ ኣይኮነን። ብዙሕ ሰብ ብጌጋ ይርድኦ ማለት እዩ። ብዙሓት ኣለዋ ደቂ ኣንስትዮ ንብረት ዘለወን፣ ነቲ ንብረተን ፈሪሐንሲ ከይምርዓዋ ይፈርሓ። ምኽንያቱ እቲ ተመርዕዮስ ገለ እንተኾይኑስ ክካፈለኒ እዩስ ገለ። ወሳ ንባዕላ ህይወታ ዝሓዘትሉ የብላ። ንሱ እውን ህይወቱ ዝሓዘሉ ነገር የለን። ኩላህና ከዓ ገዲፍናዮ ክንከይድ ኢና። ገዝኡ ድዩ፣ ንብረቱ ድዩ፣ ገንዘቡ ድዩ፣ ስብሓንላህ። እታ ደስታ ተሓጒስካ ተሕልፋ ግና፣ ቀሲንካ ተሕልፋ፣ እህን ምህን ኢልካ ተሕልፋ ግን ብመላይን ገንዘብ ኣይትርከብን እያ። ብሕልፊ ምስ ትፈትዋ ሰበይቲ፣ ብሕልፊ ምስ ትፈትዎ ሰብኣይ ከዓኒ ህይወት ካልእ መቃርየት ኣለዎ። እመኑኒ። ረሱል ሰለላሁ ዐለይሂ ወሰለም እንታይ ኢሉ? መደምደሚ፣ ኣብሽሪ፣ ጽቡቕ ትምህርቲ እዩ። ባረከላህ ፊክ በናተይ። ድሕሪ ስለ ዝፈትወካ ሰብ እንተኾይኑ ኩሉ ነገር ጽቡቕ እዩ ዝብል። ሓቢብቲ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? ሑቢበ ኢለየ ምን ዱንያኩም ኣጢብ ወኒሳእ። ረሱል ሰለላሁ ዐለይሂ ወሰለም ነቢ፣ ንሕና ኣብ እስልምና ቁርባን ዝበሃል የለን፣ ምቑራብ ዝበሃል የለን። ኣብ ካልእ ሃይማኖት ኣሎ ምቑራብ፣ ይቐርቡ ማለት እዮም። ንሕና ግን ቁርባን የለን። ሕጂ ግን ከይተፈለጠና ኩላህና ቁርባን ኮይንና፣ ቆሪብና፣ እንታይ እዩ ዝበሃል? ፈለስቲ ኮይንና ኩላትና። ፈቲና ከይፈተና ፈለስቲ ኮይንና። 20 ዓመት ብዘይ ሓዳር ክነብር ከሎ ሰብ እንታይ ደኣ እሞኒ? Vilken tur dina barn har. Ja, kanske det, om de tycker det, jag vet inte. Men ስለዚ ሲ እንታይ ማለት እዩ? ጀውሃራ ከማን ትሰምዒ ዶ ኣለኺ? ንዓኺ እውን ይምልከተኪ እዩ ዘረባ እዚ። ኣለዋ መሓዝተይ ኩሉ ግዜ ዝደፋፍአን ኣነ። እንታይ ደይትፍትና ይብለን። ፈትና ይኸውን ዶ ይኸውን ኣይከውንን ከኣነ ዋላ ሓንቲ፣ እንታይ እሞ ክርከብ እሞ? ከምዚ ዓቐበት ኮይንዋ እሞ ቆልዑተይ ኣለውኒ እንዲዮም፣ እንታይ ሽግር ኣለዎ ንቆልዑትኪ? ኣነ ናብራ ደቀይ ኢለ ናብራ ኣይገድፍን እየ። ምኽንያቱ ንደቀይ ዝግብኦም ክገብረሎም እየ። ኣነ ኸኣ ንዓይ ዝግብኣኒ ኸኣ ምስ ደቀይ ኣይኮንኩን ክረኽቦ፣ ምስ ሓዳረይ፣ ምስ ሰብኣየይ እየ ዝረኽቦ። ስለዚ ግዴታ ኩላትና ክንፍትን ኣለና። ምስ ፈተንካ ኢኻ ትፈልጥ። ሓንሳእ ሓንሳእ ሰኣን ምፍታን ብጣዕሚ ዓቢ ሻንስ ክሓልፈካ ይኽእል እዩ። ስለዚ ሲ ብሕልፊ ርኢኹም ኣብ ሳመር ሕጂ ከምዚ ካብ በይንኻ ኮፍ ኢልካ ኣብዚ ኣነ ሕጂ ምሳኹም ሃተፍተፍ በይነይ ዝብል ዘለኹ፣ ኣብ ምሳይ ኣብ ካልኣይ ጎነይ ተዝህሉ ነይሩ፣ ከምኡ ዶ ምገበርኩ ነይረ መስለኩም? ይህልወኒ እውን ይኽእል እዩ፣ ኣይትፈልጡን ኢኹም። እቲ ሓደ ወገን ግን ፈለስቲ፣ እወ፣ ፈለስቲ ኮይንና፣ ፈለስቲ ኮይኑ ሰብ፣ ፈለስቲ ክንከውን ረቢ ኣይደለየናን። ንሕና ኩሉ ግዜ እቲ ረቢ ዝሃበና ንዕማ እንጆይ ክንገብሮ። እቲ ሰማይ መሬት ርኢኹሞ፣ እዚ ባሕሪ፣ እቲ ጽቡቕ መግቢ ዝፈጠሮ ረብል ዓለሚን፣ እቲ ርክብ ምስ ሰብኣይን ሰበይትን ከኣ ሓደ ካብቲ እንጆይ ዝገብሮ ሓደ ሰብ እዩ። ብሓላል፣ ብሓላል ክኸውን ከሎ ሙትዓት ልሓያት ዱንያ ኢሉ ረሱል ዐለይሂ ሰለም ዘይመላእልኩልኩም እንታይ ኢሉ? ኣነ ዝፈትዎ ካብዚ ናትኩም ዓለማዊ ዝኾነ ኢሉ ረሱል ዐለይሂ ሰለም ናህና ኣብነት እንድዩ፣ ናህና ምልክት እንድዩ። እንታይ ኢሉ ማለት እዩ? ኣነ ዝፈትዎ ካብቲ ናትኩም ዓለማዊ ሲ፣ ሓቢብቲ ኣነ፣ ኣላህ ይስዕድክ፣ ጀውሃራ። ጨናን፣ ጥዑም ጨናን ኣንስትኻ ይፈቱ ኢሉ ረሱል ዐለይሂ ሰለም። ስለዚ ጥዑም ጨና ኩሉ ግዜ ይፈቱ። እንደገና ኸዓ ሓዳር ኣንስቲ ገይሩ ኸዓኒ፣ ደቂኺ ክሳብ 18 ዓመት እዮም ደቂኻ። እው፣ ኣብዚ ዓዲ ዲኺ? እንተንሱ ከማነይ ተኾይኖም እዮም። ደቅኻ ስጋብ 18 ዓመት እዩ። እወ፣ ድሕሪኡ ደኣ እንታይ ደኣ? ከምዚ ዒፍ ደቃ ስጋብ ዝላመዱ፣ ስጋብ ማይ ባሕሪ ከምዚ ኣንካ ርኢኽያ ኣለኺ ተልምዶም፣ ስጋብ ዝነፍሩ። ድሕሪኡ ምስ ነፈሩ ኸላስ የለውን እኮ፣ ደቂ ኣይኮኑን። ስለዚ ሕጂ ሲ፣ ኣነ ጠብዓን ኣብቲ ሕብረተሰብ ናሃተይ ክነግረኩም፣ ኣነ ካብተን ሓንቲ፣ እዚ ዝብለኩም ዘለኹ ኣብ ተግባር ዘውዕል እየ። ስቕ ኢለ ኣይኮንኩም ዝብለኩም ዘለኹም። ካብተን ሓንቲ ምናልባት እዚአን ሶማል ዝድግፈን ኣነ ሓንቲ ከምኡ እየ። ተፋቲሐ ስቕ ኢለ ኣይነብርን እየ። ይምርዖ ይፋታሕ፣ ይምርዖ ይፋታሕ። ስጋብ መጺኡ ዝሓተተኒ ንዓይ ዝደልዮ ሰብኣይ ስጋብ ዝመጸኒ ኖ ኣይብልን እየ፣ ፍጹም ኣይብልን እየ። ጥራይ በስ ምሳይ ዝሰማማዕ ዝደልዮ ክኸውን ኣለዎ። ንምንታይ? ኣነ እንታይ ኩሉ ግዜ ብል መስለኩም፣ ሓንሳብ እቲ ናይ መጀመርታ ሓንሳብ ተተበላሽዩካ፣ ሓንሳብ እንዳ እሽሙ እንድሕር ኮይኑ፣ ኸላስ፣ ወላ ሓንቲ ዘፍርሐካ ነገር የለን። ኣነ ካብ ተመክሮ ከዓኒ ከምኡ እየ ዝብል። ሓደ ሓደ ግዜ ይስልችወካ እንድዩ፣ ምናልባት ይትረፈኒ ትብል ገለ ኢልካ፣ ላኪን እቲ ነሲብ ክመጽእ ከሎ፣ ኣብቲ ሓንጎልካ እንድሕር ኣሎ ግን ኣይትገድፎን ኢኻ። ደቂ ኣንስትዮና ሓበሻ ከኣ ኩለን ሓበሻ ብሓፈሽኡ እታ ናይ ዝበልኩኹም ኣብቲ ሆስፒታል ሰርች ገይሮም ሲ እዘን ኩለን ሓበሻና ዝመጻ ሲ ኩሉ ግዜስ ሕጉሳት ዘይኮኑ እዮም። ሕጂ ጨኒቕዎም እዞም ሓካይም እንታይ እዩ ሽግረን እዘን ሓበሻ እንታይ እዩ? ሕጂ ክሓትወን ጀሚሮ ዓርኪ ደለኪ፣ ሰብኣይ ደለኪ፣ ገለ ደለኪ፣ ከምቲ ናይቲ ሕብረተሰብ ማለት እዩ። መብዛሕተን የብልናን ዝብላ ማለት እየን። የብልናን፣ የብለይን፣ ሰብኣይ የብላን ወይ ዓርኪ የብላን ወይ ገለ የብላን ከምኡታት። ሕጂ ኣተሓሒዞሞ። እዚኣተን ደይሕጉሳት ዘግብረን ሰብኡት ስለ ዘይብለን እዮም ኢሎም። ሓቆም እዮም። ክኸውን ይኽእል እዩ። ያዕኒ ኩለን ኣንስቲ ማለት ኣይኮንኩን። ሕጂ ብዘይ ሰብኣይ ከማን ተሓጒስካ ደስተኛ ኮንካ ክትነብር ትኽእል ኢኻ። ግን ሙሉእ ሙሉእ ትረኽበሉ ዋላ ምስዚ ሽግር ዘለዎ ሰብኣይን ሰበይትን ኮንካ እኮ ብዙሕ ሽግር ኢኻ ትሕልፍ። ናይ ግድን ትበኣስ ኢኻ፣ ትጨቃጨቅ ኢኻ፣ ብዙሕ ነገር ኣሎ። ግን ዝበዝሕ ነገር ዘሰማምዓካ እንድሕር ኣሎ፣ ብጣዕሚ እንድሕር መሓባን ምድልላይን ኣሎ ኮይኑ ግን ናይ ግድን እቲ ካልእ ጸገማት ሓደ ሓደ ነገር እንዳተሓላለፍካ ትዕግስቲ እንዳገበርካ ክትሕልፎ ዝግባኣካ ማለት እዩ። ግን ፈሪሕካ ምግዳፍ ግን ጋና ይኸውን ዶ ይባላሾ ዶ ይኸውን፣ ምናልባት ጥዑይ ዶ ክኸውን ኢልካ ግን ኣነ እቶም ሰብኡት ግን ብጣዕሚ እዮም ዝዓጅቡኒ። ኣነ ካልኣይ ክትፍጠር እሞ ንኢ እንታይ ክትኮኒ ይሕሸኪ ተዝብሉኒ ፍጹም ሰበይቲ ኣይምመረጽኩን ነይረ ክነግረኩም። ወዲ ተባዕታይ ክኸውን ኣይመርጽን ኢና። ኣልሓምዱሊላህ ናይ ረቢ እዕትራድ የለን፣ ግን ኣይምመረጽኩን ነይረ ጓል ኣንስተይቲ ክኸውን። ወዲ ተባዕታይ ክኸውን ክመርጽ ነይረ። ንምንታይ? ወዲ ተባዕታይ ደፋር እዩ። እሳቶም እኮ ካባና ዝሓሹ ስለ ዝኾኑ ኣይኮኑን። በቃ ካላስ ምስቲ ተፈጥሮ ናሃቶም ድፍረት ዘለዎም ድፍረት ይውስኹሉ ማለት እዩ። ብዘይ ጓል ኣንስተይቲ ከዓ ክነብር ኣይክእልን እዩ ወዲ ተባዕታይ። ሕጂ ንሕና ኩሉ ግዜ ከምኡ ኢና ንብል፣ ወዲ ተባዕታይ ክነብር ኣይክእልን። እወ፣ ጓል ኣንስተይቲ ከማን ከምኡ እያ። ጓል ኣንስተይቲ ከማን ብዘይ ወዲ ተባዕታይ ናብራ ጽቡቕ ኣይትነብርን እያ። ረቢ ንበይኑ ወዲ ተባዕታይ ኣይኮነን ፈጢሩሉ። ክፈጥሮ ከሎ ንኣዳም ማለት እዩ። ካብ ጎኑ ሓዋእ ምስ ፈጠራ ደቂሱ ነይሩ ምስ ተስአ መን ይኽእልዋ? ኣነ ካባኻ ዝተፈጠርኩ እየ ኢላቶ ፈጢሩ ንረቢ። መን ሽምኪ? ሽማ ከዓ ሂዋን ኢልዋ። ሂዋን ሓዋእ ማለት እንታይ ማለት እዩ? ካብ ህይወት ዘለዎ ሰብ ተፈጠረት ማለት እያ። ንሱ ንባዕሉ ህይወት ዘለዎ ተፈጢራ። ሕጂ ንዕኡ ከይስልችዎ ማለት እዩ። ወዲ ተባዕታይ ብዘይ ጓል ኣንስተይቲ ክነብር ኣይክእልን እዩ። ብጣዕሚ ዓቕሉ እዩ ዝጸቦ። ሓቀይ ዶ ደቂ ተባዕትዮ ተሊኹም እስከ ንገሩና። ሓቀይ ዶ ደቂ ተባዕትዮ ሓቂ ተዛረቡ። ሕጂ ዘይኣኽረት ዘማን ኮንኩም በይንና ይሕሸና እዘን ጨቕጫቃታት ኣንስቲ ኢልኩም ገዲፍኩሞ እምበረይ መብዛሕትኡ ግዜ ምስ ወዲ ተባዕታይ በይኑ ክነብር ኣይደልን እዩ። ሓቀይ ዶ ወላ ኣይኮነን? ሓቂ ተዛረቡ፣ ንገሩኒ እስከ ወዲ ደቂ ተባዕትዮ ተዛረቡ። ጓል ኣንስተይቲ ክትነብር ትኽእል እንድያ ብዘይ ሰብኣይ፣ ግን ከነግረኩም ሕጉስቲ ኮይና ኣይትነብርን እያ። ፍጹም ኣይትሕጎስን እያ ክነግረኩም። ውሽጣ ዴስፔራት እያ ትኸውን። ውሽጣ ሰላም የብላን። ወብዙሓት ብዙሓት ከምኡ ዝኾና ንባዕለን ከኣ ናይ ካልኦት ሓዳር ዕዉታት ክሪኣ ከለዋ ከማነይ ውሽጠን ሕርር እየን ዝብላ። ደስ ኣይብለን። እዘን ከምዚአን ከኣ ኣብ ዝተፈላለየ ቦታ ዘለዋ ወላ ነቶም ሓዳር ዝገበሩ ከማነይ ሽግር ይፈጥራሎም እየን። ንምንታይ? ማንም ሰብ በይኑ ክነብር ዝደሊ ሰብ የለን። ሓዳር ገይሩ ክነብር ዝደሊ። ኣባና ሕጂ ጠብዓን ከመስላም መጠን ከኣኒ እዚኣ በይንኻ፣ በይኑ ሓደ ሰብኣይ ሓንቲ ሰበይቲ ሒዙ ዝነብር ከኣኒ ኣባና ከኣ ሸር ግበራ። ኣንተን ኣንስቲ ከይተኾርያ ደኣ እምበር። ኣስተግፊሩላህ ኣልዓዚም። ረቢ ሸር ግበሩ ኩሉ ነገር መሓንሳብ ኢሉና። ኣንስቲ ከኣ ሓደ ሰብኣይ ረቢ ሓላል ገይሩሉ ኣርባዕተ ኣንስቲ ክምርዖ። ስለዚ እዚ ከኣ ንምንታይ እዩ ደቂ ኣንስትዮ ብዙሓት እውን ብዘን ኣሕዋተይ ከምኡ እየ ኣዕሊለለን። እንታይ ኢላትኒ መስልኩም ሓንቲ? ብጣዕሚ ከባድ እያ እዛ ነገር እዚኣ እስኪ ንቅበላ ሱዓድ ኢላትኒ። እወ፣ ምኽንያቱ ኣይንቕበላን እንተኢልና ኣይንቕበላን ኢና፣ ሓንጎልና ከምኡ ኢልና ስለ ዘእመናዮ። ላኪን እዚ ረቢ ዝሓለሎ እዩ፣ ረቢ ግበርዎ እዩ ዝበለና። ደቂ ኣንስትዮ ኩላተን መታን ክወልዳ፣ ክኸብዳ፣ ክምርዓዋ። እቶም ደቂ ተባዕትዮ ከኣ ከምቲ ረቢ ዝበሎ ገይሮም እንድሕር ሓዳር ሒዞም ማለት እዮም። ምሽ ከምዚ መጻወቲ ዝገብርዎ እዚኦም ዘዋርዱና ዘለዉ ሰብኡት ሓደ ሓደ ዘይጅግናታት ስቕ ኢሎም፣ ዘይጀንትላት ሓንቲ ሰበይቲ ረኺቡ ነታ ሓንቲ ድርብያ ወይ ከምኡታት እዚ እቲ እስልምና ዘይብሎ ዝገብሩ እዚኣቶም ሰብኡት፣ ሰብኡት ኣይኮኑን እዚኣቶም። እቶም ንፉዓት ሰብኡት ግን ንኹለን ጽቡቕ ገይረን ዝሕዝወን፣ ብመሓባ ዝቐርብወን ኣለዉ፣ ብጣዕሚ ንፉዓት ኣለዉ። ኣነ በቀዳማይ ሓንቲ ደዊላ ትሓተኒ ክነግረኩም፣ ካብ ርሑቕ ዓዲኣ ኢላ መጀመርታ እቲ ሰብኣይ ሰበይቱ ነይራቶ። ሕጂ ካልኣይቲ ክምርዖ ደልዩ ማለት እዩ። ካልኣይቲ ምስ ክምርዖ ምስ ደለየ እንታይ ትብሎ እታ ሰበይቱ፣ መሓዛይ ጥራይ ኣይትኹን እዚኣ፣ መሓዛይ ጥራይ ኣይተምጸለይ፣ እታ መሓዛኣ ምስለኒ ደስ ኢላቶ። ሰብኡት ከም ዝትፈልጦ ንኹም ዓይኖም ዘዋራት እዩ። መሓዛኺ ኣይግድሶ ዋላ ገለ ይግድሶ፣ እታ ሰበይቲ ተዓጂባቶ ከምኡ እዮም። ሕጂ ከምኡ ትብሎ እሞ ንኢ፣ እሱ ከዓ ኣጋጣሚ ይምርዓዋ ማለት እዩ። ዝኾነ ኮይኑ ነቲኣ ዝደልያ ሰበይቲ ተመርዒዋ፣ መሓዛያ ነይራ ምስለኒ ወይ ትፈልጣያ ነይራ። እንታይ ይኸውን? ምስ ተመርዓዋ ሽማግለ ጸዊዓ ትብሎ፣ ኢላ ተዘይ ፈታሕካያ ኣይፈትሕን ይብላ። ሓንሳብ ኖ፣ ኖ፣ ኣይፈትሕን ይብል መስለኒ። ንሳ ፍትሕ ትሓትት፣ ትፋታሕ። እታ ቀዳመይቲ ትኸይድ ትፋታሕ ማለት እዩ። ሕጂ እታ እታ ካልኣይቲ ሓዳር ከለዎ ዝኣተወት እሳ ግዲ ኣብ በይና ትተርፍ ማለት እያ። በይና ምስ ተረፈት ሰብኣይ ከም ኣመሉ ከዓ እንደገና ካልእ ክምርዖ ደልዩ። ምኽንያቱ እዚ ናይ ሰብኡት ጠቢዓ ስለ ዝኾነ፣ ተፈጥሮ ስለ ዝኾነ፣ ክምርዖ ካልኣይቲ ደልዩ ካልእ የምጽእ ማለት እዩ። ሕጂ ምስታ ካልኣይቲ ምስ ተመርዐው ከዓ ዲን ዘለዋ እያ፣ ትፈልጥ እያ ኢላታ። ንምንታይ ተመርዐኻ ኢላሳ ከዓ ዓቢዳ እታ ቀዳመይቲ፣ እታ ካልኣይቲ ዝኣተወት ማለት እያ። ኣነ ብጣዕሚ ደልያ እየ፣ በቃ ካላስ ከምኡ እየ ዝደሊ ኢልዋ። ክእለት ኣለዎ፣ ንኹላተን ከሕዘን ይኽእል እዩ። ግን እታ ሳልሰይቲ ዝመጸት ሰበይቲ ግን እሳ ኣነ ባዕለይ ኢኮኖሚ ክእል እየ፣ ቆልዓ ሓደ በይና ኣለዋ፣ ናይ በይና ናይ መጀመርታ ሓዳራ ነይርዋ። ግን ብጣዕሚ ተፋትዮም ተዳልዮም ሕጉሳት ኮይኖም ማለት እዮም። ሕጂ መጀመርታ ክምርዓዋ እንከሎ ኣይተዛረበን ተምርዒዋ ማለት እዩ። መጠረሽትኡ እታ ሰበይቱ ትፈልጥ። ሕጂ እታ ሰበይቱ ምስ ፈለጠት ተዘይፈታሕካያ ትብሎ ማለት እያ። ተዘይፈታሕካዮ ትብሎ፣ ሓንቲ ፍትሕ ይፈትሕ፣ ሽማግለ ጸዊዓ። እዚኣ ንባዕላ እኮ ካልኣይቲ ሰበይቲ ኮይና ዝኣተወት እኮ እያ። ኣነ ናይ ኣንስቲ ብጣዕሚ እዩ ዝገርመኒ። ንባዕለን ከምኡ ኢለን ኣትየን፣ እንደገና ከዓ ንኻልእ ሰብ ከምኡ ክብላ ኣነ ይገርመኒ እዩ። ያኒ ዛልሚን ምዃኖም እተን ደቂ ኣንስትዮ እዩ ዘርእየኩም። ንምንታይ ደኣ እስኺ ደኣ ካልኣይቲ ሰበይቲ ኮንካ ኣቲኺ ንባዕልኺ? ሓደ ከምኡ። ካልኣይ ከዓ ረቢ ሓላል ዝገበሮ ነገር እንድሕር ኣስላመይቲ ኮይና ክትቅበሎ ኣለዋ እዩ ዝብል። ምኽንያቱ እቲ ሰብኣይ ውሽማ ክሕዝ እንድሕር ዘይደለየ ኮይኑ፣ ማዕና መብዛሕቶም ሰብኡት እመና ኣይትእመና ሕተቶኦም። እዞም ኩሎም ሰብኡት ሕተቶኦም ኣብ ዓለም ፍጹም ምስ ሓንቲ ሰበይቲ ነቢሩ ዝበሃል ሰብኣይ መቸም ካብ ክንደይ ኢና እሞ ሓደ ኣለዉ ክንብል? ካብ 1000 ዲና ሓደ ክንብል? ካብ እንድዒ ብፕረሰንት ክንደይ ኣቐምጥዎ። ኣንቱም ሰብኡት ንገርወን፣ ንገርወን ዘን ኣንስቲ። ኣነ ምስ ሰበይተይ ጥራይ ነቢረ ዝበለሲ ሰብኣይሲ ሓሳዊ እዩ መብዛሕትኡ ግዜ። ሰብኡት ኣይእመኑን ምሽ ይበሃሉ፣ ግን ተን ናህና ኣንስቲ እንታይ እየን ዝብላ? ደሓን ብሓራም ይኺድ ጸገም የብሉን፣ ጥራይ ኣይመርዓወለይ እየን ዝብላ። ኣብቲ ዲን ግን እንታይ እዩ ዝብል? ኖ፣ ብሓራም ክኸይድ የብሉን፣ ተቐበልዮ። ደሓረይ ዝገርመኩም ኣብ ካልኦ ሃይማኖታት ኣብ በዓል ኣሜሪካ ኣለዉ ዝገርመኩም፣ እዚኦም መርሙን ድዮም ወላ እንታይ እዩ ዝበሃሉ ሃይማኖት ዘለዎም፣ ልክዕ ከም ናይ እስልምና ሕጊ ክልተ፣ ሰለስተ፣ ኣርባዕተ ኣንስቲ ብሓደ ይነብራ ዝገርመኩም ኣብ ሓደ ቦታ። ኣብ እስልምና ጥራይ ኣይኮነን እኳ ካልኣይቲ ሰበይቲ ምዕቓድ። ኣብ ክርስትና ነይሩ፣ ኣብ ይሁድና ነይሩ፣ ኣብቲ መጽሓፍ ቅዱስ እውን ኣሎ። ሕጂ የለን እንተበሉ ኣብቲ ኦሪጂናል ሃይማኖታት ግን ኣሎ እዩ ካብ መጀመርታ። ስለዚ እቲ ዝበለጸ እንታይ እዩ? እተን ደቂ ኣንስትዮ ንኣብነት ሕጂ ንፉዓት ሰብኡት እንድሕር ኣለዉ ኮይኖም፣ እንታይ ልጊ ወላ ትበተኹ? እወ፣ ሕጂ ሲ፣ ሃላ፣ ሃላ፣ ሃላ ቢክ ዑመር፣ ባረከላ ፊክ። ኣለኹም ደን እንታይ ትብሉ ኣለኹም? እስኪ ክርእየኩም። ሰላም እኳ ኣይትድግፎ እንትኾን ወፂኣ ድያ? ኣለኺ ዲኺ ሰላም? እወ ኣለኺ ምሽ? ማለት ሲ፣ ንኣብነት ወላ ኣብ ኩሉ ሰብኣይ ዘሎ ማለት እዩ። እመኑ ኣይትእመኑ፣ ሰብኡት ብድሕሪ ኣንስቲ ይዞሩ እዮም፣ ዘዋራት እዮም። ብሕልፊ ሓበሻ ኸዓ፣ ብሕልፊ ሓበሻ ኸዓ፣ ብሕልፊ ትግርኛ ተዛረብቲ ኸዓ፣ ኩሎም ትግርኛ ተዛረብቲ ኣነ ዘወርቲ እዮም ዝፈልጡ። ኩሎም፣ ዳርጋ ኩሎም ሰብኡት። ወላ ግደፎ፣ ብሽፍኑ፣ ብድፍኑ ተረዲእኩም ኣሎ። ስለዚ ካብ ከምኡ ዝኸውን ንሕና ምስቲ ናህና ሲትዌሽን ዘሎ ክንቅበሎ ክንክእል ኣለና። በቲ ሓላል መንገዲ ኣነ ካልኣይቲ ሰበይቲ ኮይነ ዝሓተተኒ ሰብኣይ ጥራይ ንፍተዎ ንድለዮ ደኣ እምበር ፍጹም ድሕሪት ኣይብልን እየ። ወላ ክልተ ይሃልዎ ወላ ሰለስተ ይሃልዎ ንዓይ ዝምልከት ኣይኮነን። ደሓር ከኣ ንስኺ፣ እሳተን ሰብ ኣንስቲ እንዳሃለዎስ ንምንታይ ሕራይ ትብሊ ዝበሃል ነገር የለን። ንዓይ ከማን መብተይ እዩ። መብተይ ረቢ ኣቐሚጡለይ ከምኡ። እንድሕር ነሲበይ ገይሩ መጺኡ እቲ በዓል ሓዳር ዝኾነ ሓቲቱኒ ንዓይ፣ ኣነ እንድሕር ፈትየዮ፣ እወ፣ ወላ ድሕረይ ብልዕለይ ከማኒ ካልእ ሰበይቲ ክዓቅድ እየ እንድሕር ኢሉኒ፣ ክምርዖ ተኢሉኒ፣ ኣነ ባዕለይ ይተሓባበሮ ክነግረኩም። ተመርዓው። እንድሕር ዝኸውን ኮይኑ ማለት እዩ። እንድሕር ዝኸውን ኮይኑ፣ ሓደ ሓደ ግዜ ከዓ ዘይከውን እንድሕር ኮይኑ ከዓ ክቃወሞ ይኽእል እየ። መቃወሚ ምኽንያት ከዓ ክህልወኒ ይኽእል እዩ። ኣለዉ እንዲም ሓደ ሓደ ዝፈልጡ ታሪኻት ገለ ብዛዕባይ፣ ንሳቶም ከዓኒ ዝሕሱ ዘለዉ ከይመስሎም። ግን እቲ ተፋሲል ናይቲ ጉዳይ ፍልይ ዝበለ ስለ ዝኾነ ማለት እዩ። ስለዚ በይንና ምንባር ኣይንፍተዎ። በይንኻ ምንባር ሕማቕ እዩ፣ ሕማቕ እዩ። ኧረ ማሚ ይቅርብን ለምን፣ ሳላገባ፣ ሳላገባ አልኖርም፣ አልኖርም። ሳላገባ፣ ሁለተኛ ከመሆን ሳታገቢ መኖር ይሻልሻል። እንግዲህ ምርጫ ነው፣ ያ ምርጫ ነው። ይሻለኛል ካለ ሰው፣ አንድ ሰው ምንም ማድረግ አይቻልም። ግን ይትረፍ ኣርባዕተ ሓንቲ እኳ ዘይረኸብና ኣለና። ኣበይ ኣለኹም? በዓል መን ኢኹም ዘይረኸብኩም? እስከ ዑስማን፣ እስኻትኩም ኣይትንቀሳቐሱን ዘለኹም እምበር መሊአን ዘይሕጂ እኳ ኣይበዝሓን ደቂ ኣንስትዮ። ውሽማ ሕማቕ። እወ ሓቅኺ ሰላም። እሞ ሱኪ ኣነ ዝብል ዘለኹ ውሽማ ሕማቕ እዩ፣ ረቢ ኣይፈትዎን፣ ፍጹም ኣይፈትዎን እዩ። ስለዚ ውትሩሄት ኣርቫሽት። እወ ይኾኑ እዮም ድማ። ሓቂ ዶ ኣለዉ እዮም? የለውን ኣይትበላኒ። ኣነ ወላ ስዊድናውያን ከማን ኣነ ቅድሚ ሕጂ ፈረለስቲን ክገብረለን ከለኹ ክነግረኩም እንታይ ይብላ ነይረን? ኣግሂደን፣ ናታተን እኮ ኣግሂደን ምዃኑ ደስ ይብለካ። ንሕና ካብ ዝምርዐወልና ይኺድ ውሽማ ይሓዝ ይብላ ነይረን። እዚ ኸዓ ናይ ሰብኣይ ሃዳና እዩ። በቃ ኩሉ ግዜ ወላ ኣነ እየ ዝበለት ሰበይቲ እንዳሃለወቶ በቲ ተጸጊዑ፣ ኣነ ጀበርቲ ሙስሊም ኣዋልድ፣ እንታይ ኢሉ? እስከ ጸንሑ። ሰብኣያ ካልኣይቲ ሰበይቲ እንተምሒርዎ፣ እንድሕር ደስ ኢልዎ ማለት እዩ፣ ይፈትሖ እየን። But not all። ይፈትሖ፣ እወ፣ እሞ ስንፍና እኳ እዩ። ኣነ ክነግረካ፣ ተፋቲሐን፣ ከምኡ ኢለን፣ ከምኡ ኢሎመን ሰብኡተን ኣብዛ ዓዲ ዘለዋ፣ ፈቲሖመን ንዓኣተን፣ ዝገርመኩም፣ 20 ዓመት እሳተን ተቐሚጠን፣ ንሱ ግን ቀዳመይቲ ተመርዕዩ፣ ተፋቲሑ፣ ካልኣይቲ ተመርዕዩ፣ ተፋቲሑ፣ ወሊዱ፣ ሳልሰይቲ ተመርዕዩ፣ ተፋቲሑ። እንታይ ጠቕሚ ኣለዎ? ንሳ እያ ከሲራ እምበር ንሱ ኣይኸሰረን። ንሱስ ኣብ ክንደይ ንስ ተበጺሑ ከማነይ። ስለዚ እንድሕር ሰብኣይኪ ትፈትውዮ ትደልዮ ኮንኪ ከኣ ካልኣይቲ ሰበይቲ ተመርዕዩልኪ ከኣ ኣይትግደፍዮ። ኣነ ከምኡ እየ ዝብል። እንድሕር ትፈትዎ ትደልዮ ሰብኣያ ኮይኑ ንምንታይ ትፋታሕ? እታ ካልኣይቲ ሰበይቲ መጺኣ ልክዕ ከምኣ ተደራዲራ፣ ተኽኢላ ክትመልሶ፣ ምሉእ ብምሉእ ተኽኢላ፣ ጸገም ዝኽልክላ ሰብ የለን። እንተዘይኮነ ኸኣ ንምንታይ ትፍታሕ? ተፋቲሓስ እሳ እያ ትኸስር። ኣነ ብዙሓት ከምኡ ኢለን ተፋታሓ፣ ስጋብ ሎሚ ተመርዕየን ካልኣይ ኣይረኣኽወንን። ስለዚ ትኽክል ኣይኮነን። ካልኣይቲ ተመርዒኻ ኢላ ሰበይቲ ፍትሓኒ ትብል፣ በቲ ሸርዒ ከማን ኣይፍቀዳን እዩ። ሸርዒ ብእስልምና እሳ መዓስ እዩ ዝፍቀዳ? ክትምርዐዎ እንከላ፣ ኣነ ክትምርዐወለይ ከለኻ መዓልቲ ካልኣይቲ ክፋታሕ እየ ኢላ እንተ ጽሑፍ ኣቐሚጣ ነይራ። እቲ ወዲ ኸኣ፣ እቲ ሰብኣይ ከኣ ተሰማሚዕዋ፣ መርሓባ ሕራይ እንተ ኢልዋ፣ ሽዑ እያ ዝፍቀደላ እምበረይ፣ ካልኣይቲ ሰበይቲ ኣእቲኻ ተመርዒኻ ኢላ ትፋታሕ ሰበይቲ፣ እንኳን ዶ ጀና ክትኣቱ፣ ጨና ናይ ጀና ኣይትረክብን እያ። ብጣዕሚ ሓደገኛ እዩ ብእስልምና ዓይኒ ክነግረኪ። ንሕና ቀሊል ነገር ኢና ንመስሎ፣ ዝመስለና፣ ግን ኣይፍቀድን እዩ። ለኣኑ መብቲ ናይቲ ሰብኣይ ረቢ ገይርዎ፣ ናይቲ ሰብኣይ ጥራይ ማ ኣይኮነን ክርዳእክን፣ ነታ ሰበይቲ መብቲ እዩ ከማነይ። እዋ፣ ክንደይ ኣንስቲ እንድየን ኮፍ ኢለን ዘለዋ? እሞ ካልኣይ ሰበይቲ ዘላቶ መጺኡ ተሓቲትዋ ኣይደልን ክትብል ኣለዋ እሳ? ውሽማ ክትከውን ኣለዋ? ወሳ ኸን ኖ፣ ኖ፣ ኣይምርዓውን ይትረፈኒ፣ መታን እታ ሰበይቲ፣ እታ ሓንቲ ሰበይቲ ከይትብል፣ እንታይ ኣለኒ ኣነ በታ ሰበይቲ ዝሓስብ? ኣነ ብነብሰይ እየ ክሓስብ ዘለኒ። እዚ ኸኣ ንነብስኻ ምሕሳብ ሕማቕ ማለት ኣይኮነን። ምኽንያቱ ሰብኣይ ክእለት ተዘይህልዎ ረቢ ኣርባዕተ ኣይምፈቐደሉን ነይሩ። ክእለት ክንብል ከለና ክእለት ጥዕና ክህልዎ ኣለዎ። ክእለት ናይ ገንዘብ ናይ ግድን ኣይኮነን ኩሉ ግዜ። ኣብነት ሕጂ ንኩለንሲ ብገንዘብ ክኽእለን ኣለዎ ይብላ ደቂ ኣንስትዮ። ኣይኮነን። ኣነ ገንዘበይ ናይ ባዕለይ ክእለት ኣለኒ። ሃፍታም ሰበይቲ እየ መሰለን። ስራሐይ ኣለኒ። ኣነ ኣየድልየንን እዩ ናቱ ኢኮኖሚ። ግን ንዕኡ ናሃቱ ፍቕሪ ግን የድልየኒ እዩ። ሶ ተሰማሚዐ ብስምምዕ እስኻ ኢኮኖሚኻ ንዓይ ኣየድልየካን እዩ፣ ግን ንዓኻ ተድልየኒ ኢኻ ኢለ ክምርዖ ክእል እየ። ምኽንያቱ እቲ ኣነ ክሽፈነለይ ዝደሊ ኣብቲ ህይወተይ፣ ክሽፍኖ ብሓላል መንገዲ ይደሊ እየ ማለት እዩ። ገንዘብ ተልይዎ ድማ ጽቡቕ፣ ንኹለን ክገብረለን ተኽኢሉ ኸኣ ጽቡቕ፣ ኣይጽላእን እዩ ማለት እዩ። ግን እንታይ ይመስለን ደቂ ኣንስትዮ ብዙሕ ግዜ ኖ ንኹላተን፣ ሕጂ እቲ ቀንዲ እንታይ እዩ ግን እቲ መዓልትታት ንኹላተን ክረኽበን ከም ዘለዎ። ሕጂ እቶም ሰብኡት ገሊኦም ሰብ እንታይ ይብሉ? እስልምና ከካፍኡስ እስልምና ኣርባዕተ ይፈቅድ፣ እስልምና ብጣዕሚ ንጓል ኣንስተይቲ ዝዘልም። ሓሰውቲ፣ ንባዕልኹም ንስኻትኩም 10 ውሽማ ሒዝኩም ኢኹም ትውዕሉ። ከዛቢን፣ ከዛቢን ኢኹም ከምኡ ትብሉ ሰብኡት። እስልምና ክተካፍኡ ኢልኩም። ንባዕልኻትኩም ሓንቲ ሰበይቲ ሒዝኩም ተትነብሩ እኮ ጽቡቕ ነይሩ እዩ ከማን። ግን ኣይኮንኩምን። ንምንታይ? እስልምና ግን ሓቂ እዩ፣ ግልጺ እዩ በቃ። ግልጺ እዩ። ኣንታ ወዲ ካልኣይቲ ደሊኻ ተመርዓዋ፣ ሳልሰይቲ ደሊኻ ተመርዓዋ፣ ራብዐይቲ ደሊኻ ተመርዓዋ፣ ካብኡ ይፍቀደካን እዩ። ኣማ ብውሽጢ ውሽጢ ድላይካ ክትገብር፣ እንዳማትካ ኣንስቲ ኣበላሽኻ ኣጥኒስካ፣ እንደገና ከኣ ንሳተን ከኣ ኣቦርሽን ክገብራ፣ ንሳተን ክዋረዳ፣ ኖ፣ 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 ኣይፍቀድን እዩ ከምኡ። ኣይፍቀድን እዩ። እታ ጓል ኣንስተይቲ መጻወቲ ይኮነት። ክትምርዖ እንድሕር ደሊኻ ናይ ብሓቂ ተመርዖ። ዋላ በዓል ሓዳር ኮንካ ካልኣይቲ ሰበይቲ ምናልባት ምኽንያት፣ ብዙሕ ምኽንያት ኣለዎ እኮ ወዲ ተባዕታይ። ሰበይቱ ስለ ዘይፈተዋ ኣይኮነን። ብዙሕ ምኽንያታት ኣለዎ። እንድሕር ክነምጽኦ ደሊና መዓት ነጥብታት ኣሎ። ኣነ ኸኣ ርግጸኛ እየ ብዙሓት ደቂ ተባዕትዮ ካብ ሓንቲ ንላዕሊ ክፈትዉ ይኽእሉ እዮም። ክፈትዉ ክንብል ክንክእል ከለና ድማ ኣሎ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣነ ብዙሕ ዝፈትዋ ዝነበረ ዓኢሻ እዩ። ኩሉ ሰብ ይፈልጥ እዩ። ዓኢሻ ሕልፈቱ እያ ነይራ፣ እሳ ኸኣ ሕልፈታ እዩ ነይሩ። ኩላ ብጣዕሚ እያ ትቐንእ ነይራ። ቀናእ ሰበይቲ እያ ነይራ ዓኢሻ። ማንም ሰበይቲ ኸኣ ትቐንእ እያ። ግን ከ ንዓኢሻ ክሕጉስ ኢሉ ግን ነተን ካልኦት በዲልወን ኣይፈልጥን እዩ። ክመውት ከሎ ረሱል ሰለላሁ ዐለይሂ ወሰለም ሓደ ካብቲ ኣነ ዝዓጅበኒ ዝገርመኒ ክነግረኩም፣ ሰከራተል ሞት ሒዝዎ፣ ሰብ እንዳሞተስ ሕሰብዎ ከምኡ ይሓስብ። ኣብቲኣ ገዛ ናቲኣ ሩም ነይርዎም፣ ተፈላለየ ሩም ነይሩ እንዲ፣ ሕጁራት እዩ ነይሩ ረሱል ሰለላሁ ዐለይሂ ወሰለም። ሕጂ ሞት መጺእዎ ሲ እንታይ ይገብር ነይሩ? ኣብቲኣ ሩም ቁሩብ ይኸይድ፣ ናብቲኣ ኸኣ ይውሰዱኒ ይብሎም ይኸይድ። ሕጂ ከምኡ እንዳበለ ናብ ኩለን ሩም እንዳዘወረ ኣኪብወን ንዓተን ኢልወን፣ "ትፈቕዳለይ ዲኽን? ኣንተን ኣንስተይ ኩልኽን ትፈቕዳለይ?" ነዚ ረሱል ሰለላሁ ዐለይሂ ወሰለም ዝዘልምዎ፣ እዚኦም ንረሱል ዝዘልምዎ ሰለላሁ ዐለይሂ ወሰለም እንታይ ኢልወን መስለኩም? ኣኪቡ፣ "ትፈቕዳለይ ዶ ንኢ መጠረሽታ ናብ ናይ ዓኢሻ ሩም ክኸውን?" ኢልወን። ሕራይ ኢለንኦ ኩላተን ፈቒደናሉ። ብጣዕሚ እየን ዝፈትወኦ ነይረን ረሱል ሰለላሁ ዐለይሂ ወሰለም። ኩለን ኣንስቲ እየን ዝፈትወኦ ነይረን። ብጣዕሚ የኽብረን ነይሩ፣ ንኹለን የዳምጸን ነይሩ፣ ግዜ ይህበን ነይሩ፣ ገግቡአን ይህበን ነይሩ። እዚኦም ከካፍኡ ከምዚ ገይሩ፣ ከምዚ ገይሩ ዝብሎ ከምኡ ይኮነን ነይሩ ረሱል ሰለላሁ ዐለይሂ ወሰለም። ከም ኣምሪጽዎን እዩ ረቢ ከማነይ። እንድሕር ዘይደሊኽንኦ ንረሱል ሰለላሁ ዐለይሂ ወሰለም ተኣኪበን ሓደ መዓልቲ እንታይ ገይረን መስለክን ኣንስቲ ከምዚ፣ ኩላህና ጠባይና ሓደ እንድዩ ኣብ ኩሉ ዘለኣለም ግዜ እንታይ ገይረን መስለክን? እታ ሓንቲ ሰበይቲ ነታ ሓንቲ ካብኣ ክመጽእ ከሎሲ ተመኻኺረን ማለት እየን። ግሩፕ ግሩፕ እንድየን ነይረን። ሕጂ እንታይ ኢለን ካብ እከለ ክመጽእ እንከሎሲ እንታይ ደኣ ክኾንካ ደኣ እንታይ ደኣ ትጨኑ ኣለኻ ገለ በልዮ። ሕጂ እሱ ረሱል ሰለላሁ ዐለይሂ ወሰለም እንታይ ኢሉ? መጽያ ከምኡ ምስ በለቶ እንታይ ደኣ በሊዕኻ ደኣ ገለ ገለ ጨኒኻኒ ኢላቶ ፈሊጣ ማለት እዩ። ወኣነ ወላ ሓንቲ መዓር ጥራይ እየ በሊዐ እንዳ ሓፍሳ መዓር እየ በሊዐ ጥራይ ኢሉ ማለት እዩ። መዓር ድሕሪኡ ከምኡ ምስ ኮነ እንታይ ኢሉ እምበኣር በቃ ድሕሪ ሕጂ መዓር ዝበሃል የሕረመኒ ኣይበልዕን እየ ኢሉ። ደሓር ሱረት ተሕሪም ትበሃል ሱራ ኣብ ቁርኣን ኣላ ኣንብብዋ ኢኹም። ረቢ እንታይ ኢልዎ? ያ ኣዩሃ ነቢይ፣ ኣንታ ነቢ፣ ኣንታ ሙሓመድ፣ ሊማ ቱሓሪም፣ መን እዩ ኣዚዙካ ስኻ፣ ከልካላይ ወይ ድማ፣ ኣይደልን ኢልካ፣ ሊማ ቱሓሪሙ ማ ኣሓለ ላሁ ለክ ተብተጊ መርዳተ ኣዝዋጅክ ኢልዎ። ንስኻሲ ነተን ኣንስትኻ ክትሕጉስ ክትብልሲ ረቢ ሓላል ዝገበሮ መዓርሲ ኣይበልዕን ኢልካ ክትሕርሞ ኢልዎ። ረቢ ኮርዩሉ ኣይፍቀደካን እዩ ከምኡ ትገብር። ረቢ እዩ ዝሕልልን ዝሕርምን፣ ካልእ ሰብ ኣይፍቀዶን እዩ፣ ወላ ነቢ ወላ ካልእ ኣይፍቀዶን እዩ። ስለዚ፣ ከምኡ ምስ ገበራ ማለት እዩ፣ ጅብሪል መጺኡ ነጊርዎ፣ እዚኣተን ከምዚ፣ ከምዚ፣ ከምዚ ገይረን መኪዳ ገይረን ኣልካ ተባሂሉ ማለት እዩ። ከይዱ ነጊርዋ። ያዕኒ ከመይ ጌርካ ፈሊጥካ ደኣ ኢላቶ። ያዕኒ ኣብ ሱረት ተሕሪም ኣላ ኩላታ ተኣሽሙ። ያዕኒ ከመይ ጌርካ ፈሊጥካ? ኣኽበረኒ ለዚ ያዕለሙ ኩሉ፣ ረቢ ዝፈልጥ ኩሉ ጎይታ ነጊሩኒ ኢልወን። እምበኣርከስ ኣምርጸን ተባሂሉ። ነዚአን ኩለን ኣንስትኻ በብሓደ ጸዊዕኻ፣ እከለ፣ እከለ፣ እከለ እንታይ ክትደሊ? ምስ ረብን ምስ ረሱልን ትደሊ እንተኾንኪ ጸንሓ። ኣነስ ኣይንደልን፣ ኣዱንያ ኢና ንደሊ፣ ካልእ ሰብ ንደሊ እንተኾንክን ከኣ ፍትሓየን። ናብረአን ይረኣያ ተባሂለን። ኩለን ግን ንረሱል ሰለላሁ ዐለይሂ ወሰለም መሪጸን። ምሳኻን ምስ ረቢ ኢና ንደሊ ኢለን ኣብየን። ሕጅን ኡማሃተል ሙእሚኒን ዝበሃላ ኣብ ጀና ምስ ረሱል ሰለላሁ ዐለይሂ ወሰለም ንኽነብራ፣ ዝመረጻ ኣንስቲ ማለት እየን። እዚአን ግን ናይ ረቢ ቃልን ናይ ረሱል ሰለላሁ ዐለይሂ ወሰለም ኣኽቢረን ዝኸዳ እየን። ከምዚ ኸማና መሲሉክን ጋና ንምንታይ ሰበይቲ ዓቂዳ ኢላ ሓንቲ ሰበይቲ 10 ቀርኒ ተውፅኣሉ ሰብኣያ። ረቢ ዝሓለሎ እንድዩ። እንታይ ሽግር ኣለዎ እንተተመርዐወ ካልኣይቲ? ንዓኽስ እንታይ ይጎድለኪ? ንዓኺ ምንም ዝጎድለኪ የብልክን። እታ ካልኣይቲ ሰበይቲ ግን ሰብኣይ ረኺባ ትወልድ፣ ትኸብድ፣ ደቃ እውን ሓላል ይበሃሉላ፣ ውሽማ ኣይትኸውንን። እዚ እዩ እስልምና። ነንሕድሕድና ክንተሓሳሰብን ክንከባበርን ክንፋቶን ጽቡቅ ክንምነን። ሕብ ለኣኺካ ላ ዩእሚን ኣሓድኩም ሓታ ዩሕብ ለኣኺ ማ ዩሕብ ልነፍሲ። ኣነ ከም ጓል ኣንስተይቲ ንካልእ ጓል ኣንስተይቲ ጽቡቅ ዘይምነየላ ተኾይነ ኢማነይ ሙሉእ ኣይኮነን ማለት እዩ። ንሕና ግን ኩላትና ኤጎ ንነብስና ጥራይ ኢና ንሓስብ፣ ብሕልፊ ከዓ ደቂ ኣንስትዮ። ከመይ ገይሩ እንታይ ምሳኺ 24 ሰዓት ሰልችዎ ከም ኮፍ ተበሉ እንታይ ክገብሩልክን እዮም? እመናኒ እዞም ኩሎም ሰብኡት ካብ ገዛ መዓስ ክንወፅእ ኢሎም ዝስልችዎም ዘሎ ካልኣይቲ ሳልሰይቲ ሰብኡት ሕጂ ክሕጎሱ እዮም። ኣንስቲ ክሓርቃ እየን። ኣይተሓዛለ። ኣስተግፊሩላህ ኣልዓዚም። ሰብኡት ኣንስቲ ከምዚ እንታይ ክገብርኦም ይደልዩ መስለኩም? ከምዚ ባራዩ ኣብ ገዛ ኣሲሮንኦም፣ ኮፍ ከብልኦም ከምኡ ይደልያ። ሰብኣይ ግን ከምኡ ኣይደልን እዩ። ኣይተሓዛለ፣ ኣይደልን እዩ። እንታይ ኢልኪ? ኣርባዕተ ኣንስቲ፣ ንሕና ከዓ ሓደ ስኢንና። እወ፣ ማለት ሕጂ እኮ እቲ ዕድል ተዝኽፈት ነይሩ፣ እመኑኒ፣ ኩሉ ሰብ ምተጠቐመሉ ነይሩ። ግን ንሕና ስለ ዝዓጸናዮ፣ እዚ በሪ እዚ ስለ ዝዓጸናዮ፣ እቲኦም ሓቲቶም ዝነበሩ ብዛዕባ ኣርባዕተ ኣንስቲ ግለጽልና ብእስልምና ዝበልኩም ከኣ ሎማዓንቲ ማይ ሓቢብቲ፣ ማይ። እስለም፣ ሽክራን። ሓንጉም ወዲእና። እንታይ ኢልኪ? ሰብ ንራሕ። ናይ እንታይ? ናይ ኣንስቲ? እንታይ ኢልኪ? እንታይ ኢሉ? እንታይ ኢልካ ንትስሒ መለስ? ናይ ኣንስቲ ነቢ? መን ናይ ኣንስቲ ነቢ? ኣነ? ኖ፣ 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 ኖ። ናይ ኣንስቲ ነቢ ወሪድኒ። ኣነ ፍጹም ከምኡ ኣይኮንኩን። ነቢ ረሱል ሰለላሁ ዐለይሂ ወሰለም መጨረሻ ነቢ ተወዲኡ፣ ተደምዲሙ። ኣንስቲ ኣንብያታት ከኣ የብልናን፣ ሰብኡት ኣንብያታት ጥራይ እዮም ኩላቶም ረቢ ዝመረጾም። ብስብእነት፣ ብሰብኣይ ደቂ ተባዕትዮ ዘይኮኑ፣ ተወሰኑ ፍሉጣት ረቢ ዝመረጾም ማለት እዮም። ሕጂ በጺሖም 200ን ገለን ሰብ ኮንኩም። ምድሪ ምስ መሰየ እዛ ዕላል ፈቲኹማ ማለት ኢኹም። ስለዚ ኣንቱም ዝሓተትኩም ብዛዕባ ኣብ እስልምና ንምንታይ ኣርባዕተ ኣንስቲ ፈቒዱ፣ ሓደ ካብቲ ሎማዓንቲ ዝገለጽኩልኩም ንእሽተይ ማለት እዩ። ግን ኣስፊሐ ከኣ እንሻኣላ ክኣትዎ እየ ካልእ ግዜ። በስ ንእግሪ መንገደይ ኣልዒለዮ ማለት እዩ። እዚ ነገራት እዚ ከኣ ሓንቲ ትደልዩ ተመርዓዉ፣ ክልተ ትደልዩ ተመርዓዉ፣ እቲ ዕድል ይከፈት፣ እቲ ሓላል፣ እቲ ሰብ ኣክሰፕት ይግበሮ። ኣብቲ ሕብረተሰብ ኖ ንምንታይ ይኸውን ገለመለ ገለመለ ኣይትበሉ። ምኽንያቱ በቲ ኾነ በቲ ኾነ፣ እቲ ወዲ ተባዕታይ ናፍቲኣን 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 ምዛሮም ኣይተረፉን። ስለዚ ንስኻትክን እውን እቶም ኣሰብኡት ብሕጋዊ እንድሕር ገይሮሞ እዮም ሓላፍነት ዝሕዙ። እንድሕር ብሕጋዊ ዘይኮነ ግን ከም ድላዮም ይዕበዱ ኢልና እንድሕር ስዲ ገዲፍናዮም ግን እተን ደቂ ኣንስትዮ እየን ዝውፅዓ። ምኽንያቱ ካልእ ይትረፍሲ ኣብዚ ኣፍላማት ኣብዚ ድራማታት ምሽ ንርኢ ኢና። የለን ክትብሉ መቸም ኣይትኽእሉን ኢኹም። እቶም ድራማ ዝፅሕፉ ደኣ ካበይ ኣምፂኦሞ ደኣ? ካብ ሰማይ ኣምፅዎን መቸም። ካብቲ ኣብ መሬት ዝግበር ድራማ ክፀሓፍ ከሎ ኣብ ሓደ ሕብረተሰብ ዘጋጥም እዮም ዘምፅዎ። ክንደይ ደቂ ተባዕትዮ ከዓ ከምኡ እዮም ዝገብሩ። ተጋግየ ዶ? ተጋግየ ዶ? ወላ ሰላም ሓቀይ ዶ? ሓቀይ ንገርኒ እስከኒ። ወላስ ደቂ ተባዕትዮ ናታትኩም ደሓን እዮም? ሓደ ሓደ ግዜ ዝደርደሻ፣ እስከ የኛ እንታይ ኢሉ? የና ገንፈሪት ገለ፣ ገሊኡ ገሊኡስ ኣይንበበልካን ከመይ ገይርኩም ትጽሕፍዎ እንድዒ። ካባኺ ኣብኪ ጸኒሕዎ ሲ ኣብታ ሓንቲ ከኣ ኣንታይ፣ ኣብኪ ኢልኪ ኣንቲ ብትጉሊ ከላም ሓቅ። ባረከላ ፊክ ናስር። ኣላ ይጅዚክ ልኸይር። ደቂ ተባዕትዮ ከኣኒ ይኣምኑ እዮም። ኣነ ደስ ዝብሉኒ ደቂ ተባዕትዮ ይኣምኑ እዮም። እታ ዘላሲ ይኣምኑልካ እዮም። ኣይንገብርና ኣይብሉን እዮም። ወላሂ ሕተትኦም። ደቂ ኣንስትዮ እዩ ሽግር ዘለና ንምእማን እምበር ደቂ ተባዕትዮ ይኣምኑ እዮም። ሽግራት ዘሎ ይኣምኑሉ እዮም። እወ ከምዚ ንገብር ኢና ይብሉ እዮም። ስለዚ እሳቶም ከምኡ ካብ በሉ ንሕና ከኣኒ ኣብቲ ሕብረተሰብ እተን ደቂ ኣንስትዮ ዝውፅዓ ዘለዋ ንምንታይ? ንምንታይ ተሓቢአን ዝነብራ? ንምንታይ ውሽማታት ኮይነን ዝነብራ እሳተን ከኒ? ውሽማ ምዃን እኳ ደስ ኣይብልን እዩ። ፍጹም ማንም ሰብ ደስ ዝብሎ የለን። ሓቢብቲ፣ ሜድያ እንታይ ኢልኪ? እውይ፣ ኣንጣንጡ መፂኦም ክህሉ ኣልዩ። ኣይተረዳእንን። እሙ መሓመድ እንታይ ኢልኪ? ተረዳእንን። ኦኬ፣ ትሰምዕዎ እንደለኹም እዚኣን ኣዕዋፍ ደስ ክብላ። እስከ፣ ሰብኣይኪ ኣርባዕተ ኣንስቲ ኣለዎ ዶ? ዮሃንስ፣ እዋ፣ ይህልዎ፣ ክህልዎ ይኽእላ። ኣነ ካልኣይቲ ሰበይቲ ክኸውን ይኽእል፣ ሳልሰይቲ ሰበይቲ ክኸውን ይኽእል። ኣንቲ ሰበይቲ ኣጣል ከማን ገዲፎም በጃኺ ኮሮና ይኣኽለና። ካልእ እሺ፣ ይቅርታ፣ ደስ ዘይበለኩም ሰባት ዘለኹም፣ እሺ፣ እንታይ ኢልኩም? ደሓን፣ እዚ እኮ ሕጂ ንሕና ንብል ዘለና ብሃይማኖትና ስለ ዝፍቀድ፣ ንሕና ብሃይማኖትና እየ ኣነ ዝዛረብ ዘለኹ። ካልኦት ከኣኒ ብሃይማኖትኩም ካልእ ነገር ዝፍቀድ እንድሕር ኣለኩም ከኣኒ፣ ኣይትግበሩ ኣይብለኩምን እዩ። ኣይንገብርን ኢና ኣይትብሉን ኢኹም መቸም። ምኽንያቱ ኣብ ሓደ ሕብረተሰብ ስለ ዘለናሲ ኣጸቢቕናስ ንፋለጥ ኢና ኩላትና። ኣታ፣ እንታይ ኢሉ? ናትን ኢልካ ዘይትመሃር። ደሓን ዝጻረፉ ተልዮም ኣይትገደስሎም፣ ምሽኪላ ይጻረፉ ግደፍዎም። ዝኾነ ኮይኑ እዚ እዩ ዝመስል ዲንና። ዲንና ግልጺ እዩ ንኹሉ ሰብ። ጽፈት እዩ ዝደሊ፣ ሓራም ነገር ኣይደልን እዩ። ተሓቢእኻ ውሽጢ ውሽጢ ምግባር ኣይፈቱን እዩ፣ ብግልጺ እዩ ዝደሊ። እቲ ካልእ ሰብ ግን እንታይ እዩ ዝብል? ሓደ ክነግረኩም መጠረሽታ፣ ሓደ ሰርች ዝገብሩ እዚኦም ዑለማእ ተራኺቦም። ሕጂ ሓደ እንታይ ኢልዎ ማለት እዩ? ካብቶም ናይ ኣስላም ዘይኮኑ ኢልዎ፣ ኣብ እስልምና ሲ ኣባኻትኩም ሲ ብጣዕሚ ጽቡቕ ኣይኮነን እዚ ኣርባዕተ ኣንስቲ ምዕቃድ ኢልዎ፣ ምምርዓው። ንሕና ይፍቀደና፣ በል ሓቂ ተዛረብ እሞ ክሓተካ ኢልዎ። ንስኻ ሲ ዕድሜኻ ምሉእ ሲ ምስ ሓንቲ ሰበይቲ ዲኻ ተመርዒኻ ኢልዎ። እወ ምስ ሓንቲ ሰበይቲ። ግን ምስኣ ጥራይ ነቢርካ ዝኹልዋ? ኖ፣ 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 ኖ ኢልዎ። ኣብ ዕድመይ ምሉእ ምስኣ ሲ ተፈላለያ ኣንስቲ ነይረን ኢሉ። ወላ ሕጂ ከማነይ ዓበይቲ እዮም ዕድመ ነይሮም። ሕጂ ከይተረፈ ኣለዋ ብጎኒ ኣዕርኽቲ ካልእ ዝሕዘን ብጀካ ኢልዎ። ስለዚ ነዚ ከምዚ ዝገብር፣ ነዚ ከምዚ ዝገብሩ ሰብኡት እዮም ደኣኒ ረቢ እኮ ስለ ዝፈለጦም እዩ። በዓል ሰሎሙን ከኣኒ ክንደይ ኣንስቲ ከም ዝነበርኦም ትፈልጡ ኢኹም። ኩሎም ኣንብያታት ከኣ ሓንቲ ጥራይ ኣይኮኑን ነይረንኦም። ሓሳብ ንኸልስ። ስለዚ ንሕና ግን እስልምና ግን ግልጽን ጽፉፍን እዩ ዝዛረብ ማለት እዩ። ሓደ ሰብ ሓንቲ ቴሌፎን ስለ ዘላ፣ እታ ካልኣይቲ ምሳይ የላን። ስለዚ እዚ እዩ ዝመስል። ብጣዕሚ ደስ ይብል። ማሻኣላ ተኣኪብኩም ብዙሓት መጺኹም። እዚኣ ናይ ካልኣይቲ ሰበይቲ ምዕቃድ እያ ደስ ኢላኩም መስለኒ። ከምዚ ብዙሓት መጺኹም ኣይትፈልጡን። 300 ዳርጋ። ኣልሓምዱሊላህ ዓላ ኒዕመት ልእስላም። እወ። ስለዚ እታ ኣንትን ኣስላምና ከኣ ንኢ ኣይንቕበሎን፣ ንቃወም ኢና ገለ ትብላ፣ ግን እዚ ከኣ ምስ ረቢ ምበኣስ ማለት እዩ። ክንሓስበሉ ኣለና፣ ክንቅየር ኣለና። ብዙሓት ኣነ ይፈልጥ ከኣ ኣብዚ ዓዲ ኣብ ስቶክሆልም ዋላ ኣብ ዓዲ እንግሊዝ ብዙሓት፣ ብዙሓት ደቂ ተባዕትዮ ኣንስትኦም ከይፈለጣ ብድሕሪአን ከም ዝተመርዓውለን፣ እዚ ፋክቱም እዩ፣ ፋክታ እዩ። ሕተትኦም ተደሊኽን። ብዙሓት፣ ብዙሓት፣ ብዙሓት ኣለዉ። ንሳተን ኣይፈልጣን እየን፣ ግን ብድሕሪአን ተመርዒሎም ኣለዉ። ንምንታይ? እተን ካልኦት ኣንስቲ ከዓኒ በቃ ካላስ እታ ሰበይትኻ ፍትሓኒ ከይትብለካ ወይ ደቅኻ ከይትብል ንሕራ ኢላ ከኣ ትነብር ምስኡ። ምርጫ እዩ። እንታይ ደኣ ክትገብር ደኣ ኮይና? ኣነ ከኣ ካብ በይና ትነብር፣ ከምኡ ጌራ ክትነብር ይመርጸላ ማለት እዩ። ንምንታይ? እቲ ሃይማኖት ፈቒድዎ እንዳሃለወ ብባህልን ብገለን ሰብ ከይብለኒ ገለ እንዳበልካ ኣብ ሓራም ምእታው ግን ጽቡቕ ኣይኮነን። ባረከላ ፊኩም፣ ጀዛኩሙላ ኸይር። እስከ ክገድፈኩም እየ፣ ኣብዚ ናብዚ ባሕሪ ቁሩብ ከርእየኩም። እንታይ ትብሉ? ሰሚራ ስሒቕኪ ዶ ንኢ? ሕጂ ኩለን ከኹርፋ እየን፣ ክኹርያ እየን ኣንስቲ ጠብዓን። እቲ ጌጋ እዩ፣ ኦኬ። ፎ ኣደድ። መን እዩ ፎ ኣደድ ዝብል ዘሎ? ኦኬ፣ እንታይ እሞ ፎ ኣደድ? ንስኻ ንባዕልኻ ክንደይ ኣንስቲ ይህልዋኻ ይኾና ፎ ኣደድ ትብል ዘለኻ? ፎ ኣደድ ከኣ ነታ ሰበይቱ ድዩ ፎ ኣደድ ማለትካ? ፎ ኣደድ ኣይበሃልን እዩ፣ ነውሪ እዩ፣ ነውሪ እዩ ሓውና። እስከ መልሓስካ ጸብቆ። ተመስገን። ተመስገንሲ ጽቡቕ ሽም እዩ ነይሩ። ግን ትዛረቦ ዘለኻ ግን ደስ ኣይብልን እዩ። በጣም ያሳዝናል። ሰብ ድማ መብት ኣለዎ ሓሳቡ ክገልጽ። እንታይ ኢሉ? ለባም ሰብ ኩሉ ግዜ ለባም ዘረባ እዩ ዛረብ። Thank you። ሽክረን ተስፋይ፣ ብጣዕሚ የመስግነካ። እወ፣ ኣነ ዝኣምነሉ ኣይዲዮሎጂ ስለ ዝዛረብ ንማንም ንማንም ኢለ ኣይኮንኩን። ሃይማኖተይ ዝብሎ ነገር ግን ብጣዕሚ፣ ብጣዕሚ እዩ ኩርዓት ዝስምዓኒ። ምኽንያቱ ኣጸቢቐ ስለ ዝፈልጦ እቲ ትሕዝትኡ፣ ንምንታይ ከምኡ ስለ ዝብል ስለ ዝፈልጥ፣ ፋክቱም ስለ ዝኾነ ረቢ ኸኣ ንመፍትሒ እዩ ዝበና እምበረይ፣ ኪዱ ተሓቢእኹም ሕማቕ። ምኽንያቱ ተሓቢኡ ዝገብሮ ሰብ ሕማቕ ናብራ እዩ ዝነብር። ውሽማ ተሓቢኡ ሒዙ ዝነብር፣ ወላ እታ ሰበይቲ ትሕጎስ፣ ወላ እቲ ሰብኣይ ይሕጎስ፣ ንማንም ጽቡቕ ኣይኮነን። ክፍለጥ መዓልቲ ከሎ ከኣ ክንደይ ላዕሊ ታሕቲ ይመጽእ ማለት እዩ። ስለዚ ኣይትሓዙለይ። ኣነ ኣብታ እስልምና ዘላ እየ ክዛረብ። ንእስላማይ ምናልባት ንብዙሓት ደቂ ኣንስትዮ ሕጂ እዚ ኣይሕጉሰንን እዩ፣ ይፈልጥ እየ። ግን እዚ ኣብቲ እስልምና ዘሎ እዩ። ኣበይ ሃገር ኣለኺ ደኣ ክሳብ ሕጂ ዘይመሰየ? ኖ፣ ኖ፣ እወ፣ ሕጂ ኸላስ ክንከይድ ኢና። ኣሕፈዚክ እኽቲ ከሪማ፣ ባረከላ ፊኩም፣ ጀዛኩምላ ኸይር። ረቢ ሓቂ ነፍልጠና፣ ኣብ ጽቡቕ ከኣ ኩሉ ግዜ የራኽበና። ጀዛኩሙላ ኸይር፣ ባረከላሁ ፊኩም። ኣብዚ ጠጠው ክነብሎ ኢና ሕጂ። تصبحون على خير፣ ደሓን ሕደሩ። ንሕና እውን ክንከይድ ኢና ሕጂ። ከምዚ እዩ ዝመስል ምሸት ኮይኑ ኣሎ። እንታይ ኢሉ? ኣንቲ ሰበይቲ፣ እንታይ ኢሉ፣ እንታይ ኢሉ እስከ? ኣስመሮን፣ እዋይ፣ ዘረባ ስኢንካ ዲኻ ወዲ? እዛ ሰበይቲ ደሓን ድያ? እንታይ ኢሉ? መን እዩ ዘኸነ? መን እዩ ደሓን ድያ ዝብል ዘሎ? መን እዩ? ንዓይ ድዩ? ጠይብ። ዑስማን ሙሳ፣ ኦኬ። ፈሊጥናካ ኣለና። ጠይብ፣ ኻላስ፣ ደሓን ሕደሩ። ጽቡቕ ለይቲ ይግበረልኩም። ኣላህ ይሕፈዝኩም። ጀዛኩሙላ ኸይር። ብጣዕሚ እየ ዝምስክነኩም። ደሓን ሕደሩ። ሼር በሉ ኢኹም በዓል ሰሚራ። ኦኬ። الحق مر، أنت ما قلتي إلا الحق، ربنا يهدينا جميعا. እወ፣ ሳሕ፣ ሓቂ መራር እንድያ። ከምኡ እያ። የቐንየለይ፣ ብጣዕሚ የመስግነኩም። እስከ ፊልሞን ከ እንታይ እዩ ዘሎ? እንታይ ማለት እዩ? ኦኬ፣ ደንጊኻ መጺኻ ፊልሞን፣ ወዲእና። እሺ በሉ፣ ደሓን ሕደሩ።